نا أملاخ مسكن هاليلويا أب حدش كيدان هاليلويا أب مصحف إفسون كم زبل قال له እግዚአብሔር مسكن بو كنصلينا أملاخ مسكن هاليلويا هاليلويا قال እግዚአብሔር انتايلو بفقري إلو እግዚአብሔር مسكن بفقري نحقي الناس عبنا نابت رأسي زخونا كريستوس نعبة إلو እግዚአብሔር مسكن هاليلويا انتايلو بفقري نحقي الناس عبنا نابت رأسي زخونا كريستوس نعبة بزلو اتسقا بدقف اتي ملاقا قبيو النات تحاحازن النات أساسرن بمتأن اتي ننخفلو تمدبلو قبري بفقري ما انتك هنتسي كاب كريستوسي معباي زركبيلو سلازي أبزم هلاونا هاليلويا كاب كريستوسي معباي زركبيلو هاليلويا لومي كنت اللي نحواتي انتايلو بفقري نحكي الناس عبكم وايلو نافت رأسي زغونا كريستوس نعبه هاليلويا حواتي اسكي بقى صد الناس كرأسنا نمرمر قال أملاخ انتايبل كمتي بزحي زمناتوس ممهران مخونكم بالإግዚአብሔር مسكن اسكي أحواتي رأسنا نمرمر نخينا عبي زر اتليس أنا زبلون هيوتي كل جزي تشالنج زقبرة اتليس فرنا منفس قدوس كرأينا خلالو نخينا عبيز حزنا نجرسي انتا يدلو لومي قويتا كافتنا يقالكا كافتنا يملكو حيلي كافتنا يقالكا حيلي استلعالة زي عبي زبالة نجر أو وشتي نخي عبي نتناي كريستوس نجر نخي وطس زخلكلا ناتي لزحاسكو بهري يخون زتلما مدكو صبق مسيل نزحاسكو داويت انتايلو دس دبلني كافت تصورن حاتياتي سكافتي بقى تتصور زي ذكركو حاتياتي سانصحني لو صلي اسكي احجي حواتي نخينا عبي زحزنا نجر انتايو برقص معباي كاب كريستوس يزركب يلله هاليلويا نتصلي حواتي لومي عبيت كان ناتملالسكو دنك خوينا كيركب إنا قلقلكو نرأسي زي ربح كوينا جن كيركب نبيتي زي تأكم كوينا كيركب انتايلو أبرأي أي وعي وي أي زحل انتخون كاسكاب عافي انتاك قبرك أي طف قبلك أيلو بك أي وعي أي زحل هيوات حزنان ملالس كينهلو ويتا كرد أننا نتسأل بك لومي أتواهباتنا لومي أتعدل حواتي كل جزء نتك أملاك على الله ناي مدحان معلتي حجة ناي مدحان جزء نبل حجة ناتنا خاطا ناي مدحان جزء صباحنا ناي كونتن صباحنا እግዚአብሔር يحواتي لومجن تستمد بلنا لومجن تأملخ كنكونو زدلنا نجر كوينا كنحلف كويتا قال እግዚአብሔር انتايبل إنا جبرة زمهرسي أمنجست أملاخ عبيك بحاليبل نا جبرنا دينا ننجر كي حسنا دينا ندق أنا أي تحسون بل حواتي بتدق بتنشتي زخنا نجرمو نجمر بق نخينا عبز حزنا زيوم كم زيوم أبز حلفة أمان حونا بزح نجر بز نجر زي مهيرنا نيرو يحاسبوني يا رب زعبو بتعمي كري أخلقو الشيز حزنان عنان غين عبي بقى قويتا لوم متسئل له بقدمينا أبقدمي خان بولو بقى إني خو بقدمي خا معباي كابا خا يزركب تصحيف له لومي أبقدمي خا هاليلويا بتباب بقومات بتصقاك عبد دليل له نبلو أبقدمي خا بقومات بتصقاك عبد دليل له أبقدمي خا من تباريا زبلن هيوت كلون دليل له أي وعي يزحل هيوت كملالة سايدلني حيزة بلو هاليلويا قويتا أتصرين نخم قالكا بلو أطعين وشتي أطعيو بلو هاليلويا نخي عبي أتمنفساوي هيوتي نخي عبي أتناي منفس فرا أب هيوتي هياو كي كون بقى زتلمامد كو نجر تلو لومي فتصوم تسلقي تخل بلو حواتي
بقى يغاري ابسقوم تخالو مغني تصنع بلو سخاز خد كايو سخاز حلف كايو كحلف هاليلويا صليو معباي كاب እግዚአብሔር እዩ ሃሌሉያ معباي ግን አንታይሉ ካብ ክርስቶስ ይዝርከብ ኢሉ ሃሌሉያ ሎሚ ህይወተይ አጥዕዮ በሉ በቃ ንኸይ ዓቢ ድንኪ ዝገብረኒ ኩሉ ናይ ጸልማት ሓይሊ ይኹን ዝተላማመድኮ ባህሪ ይኹን ሎሚ ናይ መወዳእታ ይኹን በልዎ we don't know ሕዋተይ ካብዚ ምስ ወፃና እንታይ የጋጥመና ይንፈልጥኒና ናይ ግልኻ ምንጣቕ ዝበሃል ነገር ኣሎ ስለዚ በቃ ጎይታ ከዓቢ ኣብ ቅድሚኻ ብቁመት ብጸጋ ከዓቢ ደልየ ኣለኹ በልዎ ጸጋ በቃ ብጸጋ ከዓቢ ናይ መንፈስ ቅዱስ ፍረ ኣባይ ክርአ ሃሌሉያ ትሕት ክብል ክንድ ትመጠን ዝሃብካን ጸጋ ትሕት ክብል እግዚአብሔር ርዳእን በልዎ ልብና ንመርምር ሕዋተይ በቃ ካልእ ንግደፎ ኩሉ ንግደፎ ሕጂ ኣታ ጊዜ ታመዓልት ምድሓን ሕጂ ይብል ቃል እግዚአብሔር ታናይ ምድሓን ታናይ ንስሓ ጊዜና ንዓና ሕጂ ሃሌሉያ ዘይፈሪ ዘበለ ጨንፈር ግን ኢልዎ ሃሌሉያ ካፍቲ ጉንዲ ክፈልይዎ እዮም ኣኪቦም ድማ ናፍቲ ጉር ሓዊ ናፍቲ ንዘለዓለም ዘይጠፍዕ ሓዊ ክድርብይዎ እዮም ይብል ኣነ ግን ናይ ሓቂ ጉንዲ ወይኒ ይብል ጎይታ ሃሌሉያ ጎይታ ሎሚ ብሽም ኢየሱስ ክርስቶስ ንጽልለና ሎሚ ንጽልለና እግዚአብሔር ሆይ ምስቲ ጉንዲ ክንጣበቕ እግዚአብሔር ሆይ ክንዓቢ እግዚአብሔር ሆይ ዝነቐጸት ጨንፈር ከይከውን እግዚአብሔር ሆይ ዓመት ፍሬኣ ዘይተቋርጽ ከምታ ኣብ ወሰን ሩባ ዝተተኸለት ከም ተባህለ ግን እግዚአብሔር ምሳኻ ጠቢቐ ኩሉ ጊዜ ናይ ቃልካ ናይ መንፈስ ፍረ ክፈሪ እግዚአብሔር ሆይ ሎሚ ናባኻ መጽእ ኣለኹ ምዕባይ ካብ ክርስቶስ እዩ ዝርከብ ተባሂሉ ተጻሒፉሎ እግዚአብሔር ሆይ ኣቦ ናባኻ መጽኢና ኣለና ምዕባይ ካባኻ እዩ ዝርከብ ኣምላኽ ምስቲ ጉንዲ ጠቢቕና እግዚአብሔር ሆይ ፍረ ክንፈሪ ንብዙሓት ምኽንያት ምድሓን ኮይንና ንብዙሓት ምኽንያት ምጽላል ክንከውን ከነጽልል ሃሌሉያ ብድኻም ብዙሓት ክንድንግጽ ኣምላኽ በኢየሱስ ስም ምልክት ዕቤትና ዝክኸውን ኣምላኽ ብሽም ኢየሱስ ንጽልለና ምዕባይ ካብ ክርስቶስ እዩ ዝርከብ ተጻሒፉሎ ኣቦ ኣነን ዝጉባኤ ናብ ቅድሜኻ ኣለና መንፈሳዊ ብመንፈሳዊ እቲ ስኻ ትሪኦ ውሽጣዊ ሰብና እቲ ስኻ ትሪኦ ውሽጣዊ ሰብና እግዚአብሔር ሆይ ብቁመት ብጸጋ ብጥበብ ዓብዩ ካልኦት ክሳዕ ዘለልይዎ ክኸውን ኣምላኸ ብሽም ኢየሱስ ንጽልለና ሎሚ እግዚአብሔር ሆይ እምነት ካብ ምስማዕ ድማ ካብ ቃል ክርስቶስ ይኹም ተጻሕፈ እግዚአብሔር ሎሚ ምስ ቃልካ ጠቢቕና እምነትና ከዓቢ ወአምላኽ ናይ ቃልካ ሓይሊ ናይ ቃልካ ጽምዓት እግዚአብሔር ሆይ ኣብ ዝጉባኤ ክወርድ በኢየሱስ ስም ጸለኹ ናይ ቃልካ ጽምዓት እግዚአብሔር ሆይ ድኻታት መንግስት ኣምላኽ ናታቶም ብፁዓን እዮም ዝብል ቃልካ ምጽማዕ ናይ ቃልካ ናይ መንፈስካ ድኽነት እግዚአብሔር ኩሉ ጊዜ ክንጸምዓካ ረኺበ ክንብል ከለና እናሻዕ ክንጸምዓካ ሃሌሉያ ኣቦ ብሽም ኢየሱስ ክርስቶስ ጸለና በጌታ በኢየሱስ ወአምላኽ ምዕባይ ካብ ክርስቶስ ዝርከብ ተጻሒፉሎ ኣቦ ብሽም ኢየሱስ ክርስቶስ ነፍስ ወከፍ እግዚአብሔር ሎሚ ብናይ ቃልካ ሓቂ ከዓቢ እግዚአብሔር ሆይ ኣቦ ንጽልለና እቲ ናይ ሓቂ ቃልካ እግዚአብሔር ሆይ ክንዓቢ በኢየሱስ ስም ንጽልለና ኣብ ቅድሚኻ ከም እኹላት ከም ብሱላት ኮይና ክንመላለስ ኣምላኽ ዘኽእለና ጸጋ እግዚአብሔር ናይ ቃልካ ሓይሊ ናይ ቃልካ ምግላጽ ክትበና ሎም ንጽልለና ሃሌሉያ
أبو تصل دما الله بشم يسوع كريستوس نخينا عبي نابانا زور ورزبلا كله فلاطة بكيم بكرة بحميت بتقاقن عشتو نغرات لبنا زحز أما أكلنا زي متأممان إنا فتقرة نخينا عبي مخلعتا زقبر كله نايت سألمات حيلقن بقيتها بيسوس سم لوم نقون حلنا بشيم يسوس كاب قبائي يقنح بيسوس سم كما أكلنا بيسوس سم يقنح بقيتها بيسوس سم تحياويت يمانيت إتكاتقنا حيو بقيتها بيسوس سم أبو لوم قنت لنا معباي كاب كريستوس يزركب كم تتصحفه لومي اغزيابير هوي كابزي كنوص قومتنا وسيخو خوص بيسوسم صلخو قالكا تزاريبو مزمور تزميرو كم نورمال اغزيابير هوي كم لماد ديكون اغزيابير هوي قالو ليخو فوسو كاب كل غدغادوم دما اناغفوم يزبل لومي كناغفنا اغزيابير هوي صلنا تقال دما بأمنات أبانا كحدر تصلنا እግዚአብሔር ሆይ كتقمنا تصلنا እግዚአብሔር ሆይ لمع شخا يخون له لبنا نقالك እግዚአብሔር ሆይ تزريو እግዚአብሔር ሆይ 33 مئتي يفرى بيسوس كابزي كنوص كم عواف زتمثلوا عنقصتي اب اغري ام نهو ام مجدي تزريب اغر سب ترغيصو زطفق زيكونه እግዚአብሔር ሆይ ሎم ጸለና ነትቃል አብ ህይወትና ከይሐብር በኢየሱስም ካብ ልብና ዝምንጥል ዘበለ ኩሉ ኃይሊ በሐሳብ ይኹን በጭንቀት በዝተፈላለየ በወረ ይኹን በኩሉ እግዚአብሔር ዝዋገአና ኃይሊ ሎم በስም ኢየሱስ ክርስቶስ ንገንሐለና ካብዝ ወጪና ግን ትቃል ይጥቀመና ካብዝ ወጪና ግን እትቃል ሚእቲ ይፍረ አብ ልብና እግዚአብሔር ሆይ ይፍረ አብ ቃልካ ይዘሎ ምዕባይ እግዚአብሔር ሆይ هاليلويا نفس وكف يعبه هاليلويا بقمت بتصقى يعبه بقيتها بيسوس هاليلويا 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 كبرنا أملاخ يخون كبرين شمو يخون هاليلويا هاليلويا أملاخ مسكن اسكي أبقى خلنا دماء 5 minutes اسكي سلدك أنا دماء كنصلينا እግዚአብሔር ይመስገን هاليلويا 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 اب قال املاح كم زبل قال له بزيا كنصلي له منا 5 minutes كنصلينا እግዚአብሔር توم نخل هاليلويا كم ولد تسينات كنصلي املاح مسكن اب ازرا كم زبل قال له سلدقنا كنصلينا هاليلويا تقال كرهبا هاليلويا هاليلويا يسوع هاليلويا اب ازرا معراف شمونته كم زبل قال له ايد املخنا دما ابل علينا نبرتمو هاليلويا ام مجدي كاب ايد صلاتنا هاليلويا هاليلويا اسكس يا ايد እግዚአብሔር ابل علينا نبرتمو هاليلويا أما قديك أبزقطمونا كلهم صلاتنا دما أناقفتنا كتدحننا عيب الإግዚአብሔር يمسكن اسكي ندقنا إيد እግዚአብሔር أبل عليهم كتكون كنصلينا أبتي كابتي أب قدميهم زقاطمهم كله تشالنج كابت أب قدميهم زدالو كله زدنا غير تمرتتات كدحنهم شو تحتيلو تاستيرقون تحتيلو انتايلو شعد ما ناب يرسالين بسلام كم زبطو حيز نقر زرا እግዚአብሔር يمسكن بقى إيد እግዚአብሔር كسع مودعتا قويهم كتساليهم كنصلينا أملاخ مسكن كاب كله نايت صلاي حيلتات زملطلو إيد እግዚአብሔር ابل عليهم يكون هاليلويا يصللهم هاليلويا تايلوان مريم حيلة العل كصللك يلوا أملاخ مسكن حيلة العل يصللهم هاليلويا اتخفوا الدليو كساب زسنهم حيلة العليا صللهم بيسوس نابقوم زور ورزبله كله فلاصه كله እግዚአብሔር ሆይ ጸለና ስለደቅና ካብቶም ያንግ አዳልት ካብ ኩሎም ቶም መንእሰያት ሚድል ኤጅ ዘለው
توم هتصاونتي جينا زتقبو زلو أما هتصن زلو እግዚአብሔር ሆይ በኢየሱስ ክርስቶስ ስም ጸለናለሁ بسم ኢየሱስ ክርስቶስ ኢድ ካብ ልዕሊኦም ትኾን ኢድ እግዚአብሔር ሃሌሉያ ኢድ ጸላኢ መታን ከይረኽቦም ጸላኢ ደልዩ ክሳብ ዝስእኖም አፍታ ጽንዕት የማኔት ኢድ ካ የጽልሉ በኢየሱስ ስም ይጎልበቡ በዛ ኢድ እዚኣ ሃሌሉያ ጸልዩ ሃሌሉያ ጎይታ ኣብ ትሕቲ ክናፍካ ንስውሮም ኣለና በልዎ ሃሌሉያ ቶም ዝሃብካኒ ይህበካ ኣለኹ በልዎ ሃሌሉያ እነሄልካ ሃና ሆሚ ኣጌራ ትዝሃብካኒ እነሄልካ ያላቶ በቃ ኣምጽየለኹ ስኻ ከም ድላይካ ተጠቀመሉ ኢላቶ ሃሌሉያ ሃሌሉያ አቦ ብሽም ኢየሱስ ክርስቶስ ንጸልለና በጌታ በኢየሱስ ክርስቶስ ያውስም ኢድ እግዚአብሔር ኣብ ልዕሌና ነበረት ካብ ኩሉ ናይ ጸላእ ኃይል ድማ ሃሌሉያ ከድሕነና እዩ ከም ዝበለ ባርያኻ ሎሚ እግዚአብሔር ሆይ ኢድካ ኣብ ልዕሊኦም ክትከውን ጸለና ኢድካ ኣብ ልዕሊኦም ትኹን በኢየሱስ ስም የማኔት ኢድካ ኣብ ልዕሊኦም ትኹን በኢየሱስ ስም እግዚአብሔር ሆይ ካፍቲ ዝገጥሞም ዘበለ ኩሉ ኃይልታት በኢየሱስ ክርስቶስም ከም ልጥሉ ዝኽእሉ እግዚአብሔር ጸጋ ክትቦም ጸልለና እግዚአብሔር ሆይ ካፍቲ ኣብ ህይወቶም ዝመጽእ ኩሉ እግዚአብሔር ሆይ ንሕና ክንርዳኣሎም ዘይንኽእል ወአምላኽ ከም ልጥሉ ዝኽእሉ ነቲ ክቡር ካብቲ ሕሱር ክፈሊሉ ዝኽእሉ ጸጋ ክትቦም ብሽም ኢየሱስ ጸለና እግዚአብሔር አቦ ንጽልለና ብሽም ኢየሱስ ሓሳብ ሰይጣን ምኽሪ ናይ ዲያብሎስ ግን በኢየሱስ ክርስቶስም ነፍርሶለና ናብ ደቅና ዝውርወር ዘበለ ኩሉ ሩሱን መንጥቅ ብስም ኢየሱስ ይሰበር ንብላለና አእምሮኦም ክሕዝ ፊቸሮም ክሕዝ ዝመጽእ ኩሉ ኃይል ጸልማት ንእስነቶም ክበልዕ ዝመጽእ ኩሉ ናይ ጸልማት ኃይሊ በጌታ በኢየሱስ ስም ንኣስሮለና ይተኣሰር በጌታ በኢየሱስ ስም አምላኼ ንስኻ ግን ንጉስ ክብር ኹን ኣብ ልዕሊኦም ኣብ ዙፋን ልቦም ንስኻ ጥራይ ልዕሊልካ ተርአ ኣብ ዘመን ህይወቶም ንስኻ ጥራይ ተመለኽ ኣብ ዘመን ህይወቶም ንስኻ ጥራይ ምራሕ እግዚአብሔር ሆይ በኢየሱስ ስም ዓለማይ ትምርሐዮም በኢየሱስ ስም ሳይንሳይ ምርሐዮም በኢየሱስ ክርስቶስ ስም ጥበብ ዘዓለም ዘአይ ምርሐዮም ጎይታ ትናትካ ሐሳብን ምኽርን ግን ንሱ ይምርሐዮም ብርሃንካን ሐቅኻን ለአኽ ንሳተን ይምርሐኒ ናብ ቅዱስ ከረን ናፍቲ ከረን ቅዱስናኻ የብጽሓኒ ከም ተጻሕፈ ብርሃንካን ሐቅኻን ግን ይምርሐኦም ናፍቲ ቅዱስ ከረንካ ድማ የብጽሖኦም ካብኡ አይውጽኡ በኢየሱስ ስም አቦ ንጽልለና ብሽም ኢየሱስ ንባርኾም ኣለና ካብ ቤት እግዚአብሔር ብስም ኢየሱስ ንባርኾም ኣለና ብሰላም አምላኽ ንባርኾም ኣለና እቲ ካብ ኩሉ እምሮ ዝበልጽ ናይ ክርስቶስ ሰላም ልቦም ሓሳቦም ክገዝኦ በኢየሱስም ንጽልለና አምላኼ ብሽም ኢየሱስ ክርስቶስ ካብ ቤት እግዚአብሔር እነሆ ምስቱ ዓለም ይከፈት ኢልና ንባርኾም ኣለና ኣብ ትምህርቲ በኢየሱስ ክርስቶስም ብሉጻት ኮይኖም ይውጹ ኢልና ንባርኾም ኣለና ሓያላት ጀጋኑ ይኹኑ ኢልና ንባርኾም ኣለና አምላኼ ንኃጢአት እምቢ ዝብል ልቢ ይሃልዎም ኢልና ንባርኾም ኣለና አቦ ስኻ ስለ ዘለኻ ምስኦም ኢድካ ስለ ዝሓዘቶም እግዚአብሔር በኣኻ ንቐስን በኣኻ ንሕጎስ በኣኻ እግዚአብሔር ሆይ ሃሌሉያ ባህ ይብለና ሎሞ ክብሪ ንሽምካ ይኹን ክብሪ ነተዓብ ሽምካ ይኹን አምላኼ ንጽል ድማ ኣለና ስለ ደቅ ጓል ህዝብና ንጽልለና አቦ ብሽም ኢየሱስ ክርስቶስ ምድሓን ናይ እግዚአብሔር እዩ ተባሂሉ ተጻሒፉሎ አምላኼ ስምካ ንጽውዕ ኣለና ኣብ ምድርና ኣብ ኤርትራ ኣብ ኢትዮጵያ ኣብ ኩሉቲ ኣብቲ ቀርና አፍሪቃ ዘሎ ዞባ ስምካ ንጽውዕ ኣለና ስምካ ንጽውዕ ኣለና ስምካ ዘናግፍ ኃይሊ ኣለዎ ስምካ ሃሌሉያ ዘዕርፍ ሃሌሉያ ኃይሊ ስልጣን ኣለዎ ሞጎይታ ስምካ ንጽውዕ ኣለና ስምካ ንጽውዕ ኣለና ኣብቲ ምድሪ በኢየሱስ ክርስቶስ ያው ስም እግዚአብሔር ሆይ ምድሓን ይኹን ኣብቲ ቀርን ዞባ ኣብቲ ቀርን አፍሪቃ ሃሌሉያ አቦ ንጽልለና ምድሓን ይኹን በኢየሱስ ስም ንዓኻ ፈሊጣት ትሞልቕ ነፍሲ ተሃሉ ንብላለና ምድሓን ይኹን ንብላለና እግዚአብሔር ሆይ አቦ ንጽልለና ስለቶም ኣብኣ ብብዙሕ ዋጋ እናኸፈሉ ዘስሙሩኻ ዘለው ቅዱሳን ኣሕዋትና እግዚአብሔር ሆይ ካብዚ ካብ ቤት እግዚአብሔር ንባርኾም ኣለና
بسم يسوس حيلوم يتحدث نبلالنا እግዚአብሔር በትዝሪእዎ ነገር ሰይጣን ተስፋ ልቦ ማይቆርጾ እግዚአብሔር ሆይ እናሻዕ ክብርኻና ረአዩ ግን እናሻዕነት ወንጌል ብስራት ከበስሮ ኃይል ክትቦም ንጽልለና ተስፋኦም በስም ኢየሱስ ይተሐደስ ኃይሎም ይተሐደስ በኢየሱስ ስም ኃይሎም ይተሐደስ በኢየሱስ ስም ኩነታቶም ዘይኮነ እግዚአብሔር ሆይ ክብርኻና ረአዩ ግን እናሻዕ ተስፋ አባኻ ክገብሩ በኢየሱስ ስም ተስፋኦም ይተሐደስ ኃይሎም ከም ንስሪ ይተሐደስ ናብኦም ዝውርወር ዘበለ ናይ ፍርሒ መንፈስ ናብኦም ዝውርወር ዘበለ ኩሉ ፍላጻ ግን በኢየሱስ ስም ንሰባብሮለና አምላኼ ንጽልለና ሃሌሉያ بحقي نسخة حدرا አይትበልዕኒ ኻሞ ስለቲ ዞባ بسم ኢየሱስ ክርስቶስ አባኻ حدرا ንብላለና ንስኻ እግዚአብሔር ሆይ ኢድካ ክዝርግሕ ንጽልለና ንስኻ ኢድካ ክዝርግሕ በኢየሱስ ስም ንጽልለና ምድሓን ክኸውን ንጽሊ አሎና እግዚአብሔር ሆይ ጎይታ ጸሎትና ስለሰማዕካ ተመስገን አፍትን ለመናዮ ዝሐሰብናዮ እምብዛ عزيزካ ትህበናን ትገብሮን ስለዘለኻ ክብር ንህበካለና ተመስገን ንብለካለና ምላኺ ደጊምና ንጽሊ ኣብዚ ቤት ዝግበር ዘበለ ኩሉ እግዚአብሔር አገልግሎት ኩሉ ንኽብርኻ ክኸውን حساب سجان دمن كل تصد قبل قويتا سخاجن كم تزدلخايو نهزبخا كتنكف سخاجن كم تتدليو نبيت كاك زي أبهر كتفوس السخا بينخا ما أكلنا كتملالس واملاخ نتصل لنا كله تتقليلو كبرين أخايخون بزقبر زبلا كله جميرو كسع زود أملاخي نخبرخا يخون أبو بشيم يسوس كريستوس سلاز عجازن ما نمسجنا كلنا سلاز أمن كنا تمسجن كانت غير كدو سلازبل كنا تمسجن كل خبرينة قدوس سمكا يخون بسم تفكرو دخا يسوس آمين هاليلويا سمو يبارك هاليلويا هاليلويا نامسجنوالن እግዚአብሔርን እዚህ ጊዜ ስለዛሃበና ስሙ ይባረክ ሃሌሉያ ሃሌሉያ እግዚአብሔር ቀረባዩ ሃሌሉያ ካብ እስትንፋስና ቀረባ ሃሌሉያ ቀረባ ይኻ ኢየሱሰይ ነመስግነካለና ካብቲ እስትንፋስኩም ቀረባ ዝኾነ አምላክኩም ይብል ሃሌሉያ ካብቲ እስትንፋስና ቀረባ ሃሌሉያ ሃሌሉያ ቀረባ ይኻ መንፈስ ቅዱስ ንኩሉ ቀረባይ ሃሌሉያ ሃሌሉያ ሚስጥረኛ ኢየሱሰይ ሃሌሉያ ሃሌሉያ ተመስገን መንፈስ ቅዱስ አባኻ ሁሉ ይለወጥ ሃሌሉያ አባኻ ሁሉ ነገር ይለወጥ ይቀየር ጥዑም መዓዛ ይህሉ ሃሌሉያ ዝጨነወ ነገር ጥዑም መዓዛ ገብሮ ስሙ ይባረክ كل نصبقنا يلوطو እግዚአብሔር ክፉ እንተመጸ እግዚአብሔር ግን نصبقنا ይልውጦ ስሙ ይባረክ ሃሌሉያ ነመስግነካለና ኢየሱስ ሃሌሉያ ተመስገን መንፈስ ቅዱስ ነዚህ ሰዓት ድማ ስለዛሃብካና ከነመስግነካ ከነአጥነልካ ከነኽብረካ ሃሌሉያ
ኣብ ቅድሜኻ ኣለና መንፈስ ቅዱስ ሃሌሉያ ቀረባዩ ኢየሱሰይ ቀረባይ ቀረባዩ ዘይፍልኻባይ ቀረባዩ ከማንም ንላሊ ቀረባዩ ስለይዛል ሃሌሉያ ሃሌሉያ እናመሰግንሃለን አባ እንወድሃለን የኔ ጌታ ሃሌሉያ ቀረባ ይኻስኻ ቀረባ ሃሌሉያ ካብ እስትንፋሰይ ቀረባ ሃሌሉያ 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 ስሙ ይባረክ ሃሌሉያ እናከብርሃለን የኔ ጌታ ሃሌሉያ ቀረባናዩ ኢየሱስ አሜን አሜን ቀረባዩ ስለይዛሃሊ ቀረባዩ ኢየሱሰይ ቀረባይ ቀረባዩ ዘይፍልኻባይ ቀረባዩ ከማንም ንላሊ ቀረባዩ ስለይዛሃሊ ቀረባዩ ኢየሱሰይ ቀረባይ ቀረባዩ ዘይፍልኻባይ ቀረባዩ አማንም ንላሊ ቀረባዩ ስለይዛሃሊ ሃሌሉያ ቀረባና ተመስገን ሃሌሉያ ሃሌሉያ ድምፅና ዝጥእሞ ሃሌሉያ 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 ትዘረባና ሁሉ ይጥእሞ ራላባጋ አሜን ሃሌሉያ ነመስግነካ አለን አባዬ ሃሌሉያ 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 ተመስገን ተመስገን አባዬ ቀረባይ ንስኻ ኣለኻኒ ቀረባይ ሃሌሉያ ቀረባይ ካብ እስትንፋሰይ ቀረባ እናመሰግንሃለን የኔ ጌታ ሃሌሉያ ሃሌሉያ እናመሰግንሃለን ቀረባዩ ኢየሱሰይ ቀረባይ ቀረባዩ ዘይፍልኻባይ ቀረባዩ ከማንም ንላዕሊ ቀረባዩ ስለይዛሃል ቀረባዩ ኢየሱሰይ ቀረባዩ ዘይፍልኻባይ ቀረባዩ ከማንም ንላዕሊ ቀረባዩ ስለይዛሃሊ ቀረባዩ ኢየሱስ ቀረባዩ ዘይፍልኻባይ ቀረባዩ አማንም ንላዕሊ ቀረባዩ ስለይዛሃሊ አሜን አሜን ሃሌሉያ ሃሌሉያ ሃሌሉያ
ሃሌሉያ ተመስገን አባዬ። ሃሌሉያ ተባረክ። ሃሌሉያ ስሙ ይባረክ። ሃሌሉያ ሃሌሉያ ማበላት ይገማጠል ይምሰል ኩነታት ይለዋወጥ አለግን ሃዲኤ አርብ ስለዘለኻ አቀዲመካ ኩሉ ጉዳይ ክኸውን ናትካ ከመይ ጌርካ ከም ተጸብቆ ትፈልጥ ኢኻ ከመይ ጌርካ ከም ተጸብቆ ትፈልጥ ኢኻ ንስኻ ትፈልጥ ኣብቲ ናተይ ጉዳይ ኣነስ ምዝማርዩ ስርሐይ ኣቦዬ ትፈልጥ ኣብቲ ናተይ ጉዳይ ኣነስ ምዝማርዩ ስርሐይ ሃሌሉያ ይምሰል ማበላት ይገማጠል ይምሰል ኩነታት ይለዋወጥ አለግን ሃዲኤ አርብ ስለዘለኻ ኣቀዲመካ ኩሉ ጉዳይ ክኸውን ናትካ ከመይ ጌርካ ከም ተጸብቆ ትፈልጥ ኢኻ ከመይ ጌርካ ከም ተጸብቆ ትፈልጥ ኢኻ ንስኻ ትፈልጥ ኣብቲ ናተይ ጉዳይ ኣነስ ምዝማርዩ ስርሐይ ኣቦዬ ትፈልጥ ናይ ህይወተይ ጉዳይ ኣነስ ምዝማርዩ ስርሐይ ይምሰል ማበላት ይገማጠል ይምሰል ኩነታት ይለዋወጥ አለግን ሃዲኤ ስለዘለኻ ኣቀዲመካ ኩሉ ጉዳይ ክኸውን ናትካ
إخا كمي جيركا كم تزبغو تفلت إخا نسخا تفلت عبتناتي قداي أنس مزماريو مزماري سر هيامين عبوي تفلت عالي واتي قداي أنس مزماريو مزماري سر هي عبوي تفلت عالي واتي قداي أنس مزماريو مزماري سرهن زموتة تمثل نقراتي سكران وين تمثل تتصلوتي أنا قل آمين هنصاب كيتراتن عبد كايو مفتاحي زلو لاي كلو نجر نزيلا هلو كم تقبر آمين الزارب نزيلا هلو كم تقبر آمين الزارب نسخا تفلت عبتناتي قداي أنس مزماريو مزماري سر هي أبوي تفلت ناي واتي قداي أنس مزماريو مزماري سر هي عبد كايو يوتي عبد كايو من مري عبد كايو يوتي عبد كايو نغري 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 عبد كايو سنايت حسملي صبوت حسملي كقدمي حليفكا تمدمد منقدي تتصبق منقدي مقرب عملكا مدنا عملكا كمي كم تقبرو تفلت بينخا تفلت نسخا سنايت حسبلي صبوت حسبلي كقدمي حليفكا تمدمد منقدي تتبع عملكا مدنا عملكا كمي كم تتصبق تفلت نسخا سنايت حسبلي صبوت حسبلي كقدمي حليفكا تمدمد منقدي مقرام عملكا مدنا عملكا كمي كم تفلت بينخا قداي كايو نغري كايو هيوتي عبد كايو غويتا يسوس كلو نات كايو هيوتي نغري كايو قداي عبد كايو غويتا يسوس كلو نات كايو قداي كايو نغري كايو هيوتي عبد كايو غويتا يسوس كلو نات كايو هيوتي قداي كايو نغري كايو هيوتي عبد كايو غويتا
ኢየሱስ ኩሉ ናትካዩ አቤትካዩ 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 ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ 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 ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ ሰናይ ሰናይት ሓስፈለይ ጽቡቕት ሓስፈለይ ቀቅድመይ ሓሊፍካ ትምድምድ መንገደይ ተጸብቕ መንገደይ ምግራም ዓመልካ ምግራም ዓመልካ ከመይ ከም ትዘብር ትፈልጥ ንስኻ ትፈልጥ በይንኻ ጉዳይካዩ ነገረይ ነገርካዩ ሕይወተይ አቤትካዩ ጎይታ ኢየሱስ ኩሉ ናትካዩ ጉዳይካዩ ነገረይ ነገርካዩ ሕይወተይ አቤትካዩ ጎይታ ኢየሱስ ኩሉ ናትካዩ አቤትካዩ ሕይወተይ አቤትካዩ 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 ሕይወተይ አቤትካዩ አቤትካዩ ነገረይ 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 አቤትካዩ ሰናይት ሓስበለይ ጽቡቕት ሓስበለይ ቀቅድመይ ሓሊፍካ ተጸብቕ መንገደይ ምግራም ዓመልካ ምድናቕ ዓመልካ ከመይ ከም ትገብር ትፈልጥ ንስኻ ጉዳይካዩ ነገረይ ነገርካዩ ሕይወተይ አቤትካዩ ጎይታ ኢየሱስ ኩሉ ናትካዩ ሕይወተይ ነገረይ ነገርካዩ ሕይወተይ አቤትካዩ ጎይታ ኢየሱስ ኩሉ ናትካዩ አቤትካዩ ሕይወተይ አቤትካዩ ኢየሱስ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አሜን አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ ኢየሱስ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ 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 ነገረይ አቤትካዩ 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 ሕይወተይ አቤትካዩ አሜን አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አሜን አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ አቤትካዩ ሕይወተይ አቤትካዩ አቤትካዩ ነገረይ አቤትካዩ ሃሌሉያ ሃሌሉያ አቤትካዩ ሁሉ ነገርና ሕይወትና ሃሌሉያ ምዝዋር ሕይወትና ሁሉ ነገርና በኢድካዩ አባዬ
نمسكنك لنا باي سنايت حسبلي سنايت حسبلي قد مي وزيخا تمدمد مقدي تتطبق من قدي مقرام عملكا مصبا عملكا كما كان تقبل تفلت نسخا هاليلويا زفلت له أملاك هاليلويا آمين سمو يبارك كما كم زقبرو يفلتيو هاليلويا نهنا ترعين الجنة هاليلويا بيسوس آمين سمو يبارك እግዚአብሔር ቃል ታይብል ንሰሜን አምጽእ ንደቡብካ ኣይትኸልክል ነወዳተይ ካብ ርሁቕ ነዋልደይካ ካብ ወሰን ምድሪ ነቲ ብስመይ እተጸወ ዘበለ ኩሉን ንኽብረይ ዝፈጠርክዎን ዝደከምክዎን ዝገበርክዎን ኣምጻኣዮ እብል ኣለኹ ብል ሃሌሉያ ንስሙ ክነኽብሮ ሃሌሉያ ንኽብሩ ሃሌሉያ ዝተመደብና ሰባት ኢና ሃሌሉያ እዚ እንዳሓሰብና ክንዝምር ኢና ካብተመደብኩ ስለዚህ የመስገነካ ስለዚህ ፈትህ ብረካ ንኽብርኻ ካብተመደብኩ ንኽብርኻ ካብተመደብኩ ስለዚህ የመስገነካ ስለዚህ ፈትህ ብረካ ስለዚህ የመስገነካ ስለዚህ ፈትህ ብረካ ስለዚህ ፈትህ ብረካ ስለዚህ ፈትህ ብረካ
ስለዚህ የመስግነካ ስለዚህ ፈትህ ብረካ ስለዚህ ፈትህ ብረካ ንኽብርኻ ካብ ተመደብኩ ንኽብርኻ ካብ ተመደብኩ ስለዚህ ፈትህ ብረካ ስለዚህ ፈትህ ብረካ ስለዚህ ፈትህ ብረካ ስለዚህ ፈትህ ብረካ ተቐበሎ ምስጋናይ ተቐበሎ መስዋዕተይ ተቐበሎ ቅሩይ ቅዱቅ ኣምልኾ እሰብሮ ብግርኻ ቅሩይ ቅዱቅ ኣምልኾ እሰብሮ ብግርኻ ተቐበሎ ምስጋናይ ተቐበሎ መስዋዕተይ ተቐበሎ ጽሩይ ቅዱቅ ኣምልኾ እሰብሮ ብግርኻ ጽሩይ ቅዱቅ ኣምልኾ እሰብሮ ብግርኻ ተቐበሎ ምስጋናይ ተቐበሎ መስዋዕተይ ተቐበሎ ጽሩይ ቅዱቅ ኣምልኾ እሰብሮ ብግርኻ ጽሩይ ቅዱቅ ኣምልኾ እሰብሮ ብግርኻ ባሄብልካ መስዋዕተይ ባሄብልካ መስዋዕተይ ባሄብልካ ምዑዝ ጭብጨና ኣምልኾ የግቦ ልብኻ ትሑት ስቡር ልቢ ኣምልኾ የግቦ ልብኻ ምዑዝ ጭብጨና ኣምልኾ የግቦ ልብኻ ትሑት ስቡር ልቢ ኣምልኾ የግቦ ልብኻ ድንቅን መስተንክር ጌርካ ፈጢርካኒ ክብርኻ ኸዘንቱ ስራኻ ኸውሪ ኣብ ማሕፀን ከይኮንኩ ገና ፈጢርካኒ ኪዳናት ኢኻነይ ኣምላክ ክትኮነኒ ኣምላክ ክትኮነኒ ክብሪ ክትኮነኒ ተቐበሎ ምስጋናይ ተቐበሎ መስዋዕተይ ተቐበሎ ጽሩይ ቅዱቅ ኣምልኾ እሰብሮ ብግርኻ ጽሩይ ቅዱቅ ኣምልኾ እሰብሮ ብግርኻ ባሄብልካ መስዋዕተይ ባሄብልካ ምስጋናይ ባሄብልካ ምዑዝ ጭምጨና ኣምልኾ የግቦ ልብኻ ትሑት ስቡር ልቢ ኣምልኾ የግቦ ልብኻ ንኽብርኻ ካብ ተመደብኩ ንኽብርኻ ካብ ተደኮምኩ ስለዚ
فتيخ بركة من مسلخة كابت فتركو كابت فتركو مسلخة كابت فتركو كابت فتركو يمسكنك سلازي فتيخ بركة سلازي فتيخ بركة تقبلو مسكناي تقبلو مسواتي تقبلو تقوم كبقدام الصبر صروي كبقدام لخو السبب صروي كريك بعملخو الصبر بغرخا صروي كريك بعملخو الصبر بغرخا باهيبلك مسغناي باهيبلك مسواتي باهيبلك معوز توجنام لخو يقبو لبها تهوت سبور لبيام لخو يقبو خبرخا كاتمدبكو خبرخا كاتمدبكو سلازي يمسكنك سلازي فتيخ بركة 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 من لهنا كذي بلاي من لهنا كلج بلاي من لهنا باباتي بيت بسمايو سفرة መቀመጤ በቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር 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 ምን ልሁና ከዚህ በላይ ምን ልሁና ከልጅ በላይ ምን ልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ የጌታን መዝሙር ከዚህ በላይ ምን አለ ክብር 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 ሃሌሉያ ምንም የለም ክብር ሃሌሉያ ክብር በቡር መኳን ሃሌሉያ
የዳዊት መክፈቻ በእጁ ላይ ያለው ችግሬ ሰብስቦ አነጋገረው ለብዙ ዘመናት የተከለለኝን አሮጌው ታሪኬ አዲስ ሆነልኝ ሁሉ አዲስ ሆነ ሁሉ አዲስ ሆነ ሁሉ አሮጌው አለፈ አሮጌው አለፈ አሮጌው አለፈ አሮጌው አለፈ አሮጌው አለፈ አሮጌው አለፈ ሃሌሉያ አሮጌው አለፈ አሮጌው አለፈ ሃሌሉያ የዳዊት መክፈቻ በእጁ ላይ ያለው ችግር ሰብስቦ አነጋገረው አሮጌ ታሪኬ የተከለለኝ አሮጌው ታሪኬ አዲስ ሆነልኝ ሁሉ አዲስ ሆነ ሁሉ አዲስ ሆነ ሁሉ አሮጌው አለፈ አሮጌው አለፈ አሜን አሮጌው አለፈ አሮጌው አለፈ ሃሌሉያ አሮጌው አለፈ አሮጌው አለፈ አሮጌው አለፈ አሮጌው አለፈ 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 አሮጌው አለፈ አሮጌው አለፈ አሮጌው አለፈ አሮጌው አለፈ አሜን ሃሌሉያ ሐዲስ ገበረና ኢየሱስ ሐዲሽ ሃሌሉያ ሐዲሽ ፍጥረቲና ሃሌሉያ ሐዲሽ ፍጥረቲና ሃሌሉያ አሜን ምን ልሁና ከዚህ በላይ ምን ልሁና ከልጅ በላይ ምን ልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ በጌታ መዝሙር ከዚህ በላይ ምን አለ ክብር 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 ኢየሱስ ምን አለ ክብር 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 አሜን ምን አለ ክብር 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 ምን አለ ሃሌሉያ
ሃሌሉያ ስሙ ይባረክ በምንታይ ምግላጽ በምንታይ ቋንቋ በምንታይ ክለት በምንታይ ቋንቋ ገልጾ ስራካ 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 ሃሌሉያ በምንታይ ቋንቋ በምንታይ በምንታይ ክለት በምንታይ ቋንቋ ገልጾ ስራካ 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 አገሪሞኒ ብዚ ምህረትካ ባህንዳ በለኒ አቹ መቅደስካ ሃሌሉያ አገሪሞኒ እቲ ምህረትካ ባህንዳ በለኒ አቹ መቅደስካ እንታይ ክብል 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 እንታይ ተገሪመ አቦ ተገሪመ ምህረትካ አቦ ተገሪመ ተገሪመ በሎ ተገሪመ አቦ ተገሪመ በሰራርሃኻ አምላኬ ተገሪመ ተገሪመ አነስ ተገሪመ በትፍቅርኻ አቦ ተገሪመ ሃሌሉያ ተገሪመ አቦ ተገሪመ በትፍቅርኻ አምላኬ ተገሪመ ተገሪመ በሎ ተገሪመ እንዴ አቦ ተገሪመ እንዴ በሰራርሃኻ አምላኬ ተገሪመ ሃሌሉያ ተደኒቀ እንዴ አቦ ተደኒቀ እንዴ በትግብርኻ አምላኬ ተገሪመ እንዴ ተገሪመ እንዴ ኢየሱስ ተገሪመ እንዴ በትፍቅርኻ ኢየሱስ ተገሪመ ተገሪመ እንዴ ኢየሱስ ተገሪመ እንዴ በትፍቅርኻ አምላኬ ተገሪመ እንዴ ኢየሱስ ተገሪመ እንዴ ኢየሱስ ተገሪመ እንዴ በትፍቅርኻ አምላኬ ተገሪመ ኢየሱስ ተገሪመ እንዴ አቦ በትግብርኻ
أملاخي تقري مندي يسوس تقري مندي بتفقر أملاخي تقري مندي يسوس بتقري مندي بتمهرتك أملاخي تقري مندي يسوس تقري مندي بتفقرك أملاخي تقري مندي هللويا بتلوهتك يسوس تقري مندي بتفقرك يسوس تقري مندي هللويا بتفقرك أملاخي تقري مندي بتفقرك أبوناتي تقري مندي هللويا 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 يسوسي بتفقرها تقرمنا بتفقرها هللويا بتسمسك الزقبرك يا فقري تقرمنا يسوسي هللويا هيوتو هيونا هللويا سمو يبارك أبا تبارك هللويا تقري مندي أبو تقري مندي بتفقرها يسوسي تقري مندي يسوس تقري مندي بتفقر أبوناتي تقري مي هللويا تقري مي أي تقري مندي بتفقرك يسوسي تقري مندي هللويا زقرم فقر الله هللويا زدن هللويا نعم سجنا هلني يسوس سمي يبارك هللويا كل خبري تتقللون أخايهم بيسوس سم كبرنا أملاخ يخون قاعد حان متأكم قاعد حان متأكم هاي سمعكم كبرنا أملاخ يخون هو ده نمنتهي نزيا خمزل علنا تفلت وايخم مدباتنا قد صلالو እግዚአብሔር أملاخ سنايو مدنق زخونا أملاخ دقرم سراح مسكال دفتصم ጎይታ ኢየሱስ ክርስቶስ ሕጂውን أملاخنايو سمو يبارك دقنا نجوخ مصيوم ساتهم بوتهم اندحازو زلنا متنبهاتا خزارب እግዚአብሔር أملاخ تمسكن يكون احلفهم نجو كبرنا أملاخ يكون ኢየሱስ ክርስቶስ ጎይታን أملاخنيو أبلبي بز سمونزي حدا قال ملالس نرو أب مثالي زلو قال أملاخ كبرنا أملاخ يكون እቲ ህይወት ዝሃበና ዋጋ ከፊሉ ኣብ መስቀል ተፈጸመ ዝበለ ኢየሱስ ክርስቶስ ናይ ዘለዓለም ኣምላኽ እዩ ካብ ጥንቲ ዝነበረ ዘሎ ንዘለዓለም ዝነብር ንዘለዓለም ፈጢሩ ኣብ ዘለዓለም ዝነብር ኣነ ንስኻትኩም ድማ ካብቲ ዘለዓለማዊ ሞት መንዚዑ ኣውፂኡ ኣብ ዘለዓለማዊ ህይወት ክንከውን ዝሓርየና ዝመረፀና መወዳድቲ ዘይብሉ ዋጋ ዝኸፈለልና قالات يبلنا نورو نقويتا خنا مسكنو مدنق زخونا كنزمر كلنا أقري من نتبلنا رابطنا يمودعتا مزمورا زدنق زجندقنا زبلا خلو الزراري بس دنق قرلنا كبرنا عملاخي خون تايبل الله أب مثالي هيوت كابويات في الفيلمو آمين لعل خلو
ንልብኻ ሓለዎ ኣብቲ ልብናሲ ካለ ነገር ከይሒዞ ጎይታ ጥራሕ ክነብር ቃሉ ጥራሕ ክነብር ብኡ ክንወፅእ ብኡን ክንኣቱ ዝገብረና ናይ እግዚኣብሔር ሓይሊ ዝህበና ናይ ኢየሱስ ክርስቶስ ጸጋ ክበዝሓልና ምእንታ ንልብና ክንሕሎ ብምንታይ ኢና ክንሕሎ ነቲ ህይወት ምንጭ ህይወት ዝኾነ ኢየሱስ ክርስቶስ ንልብና ክውንኖ ካለ ነገር ከይሒዘና ንዑ ነቐድም ድሕር ኮይና እቲ ድስዕብ ነገር ደጨንቕ ኣይኮነን ዝዕንቅፍ ኣይኮነን ንድሕሪ ድስሕብ ኣይኮነን ግን ንቕድሚት ንጎይታ እንዳሰዓብና ክንከይድ ዘበርትዕ ሓይሊ ክብርን ኣምላኽ ይኹን ነዚኡ ኣብ መጽሓፍ ቅዱስ እንታይ ይብለና ቅድም ንእግዚኣብሔርን ንሓይሉን ድለዩ ይብለና ንልብና ክንሕለው ዝኽእለሉ ናይ እግዚአብሔር ቃል ኣብ ውሽጥና ይበርትዕ ክብርን ኣምላኽ ይኹን ጸሎት ጀሚርና እግዚአብሔር ኣምላኽ ይባረኩም በጸሎት ሀብትና ሰላም መሪሓትና በመዝሙር እንደገና ድማ ሰላምን ካልኦትን ዓወት ጎይታ በርክ ይብርኪ እንከላይ ኩልኹም ማለት መዘምራን ክብል ከለኹ ክብርን ኣምላኽ ይኹን ነቂሕኩም ንመጻእኩም ኩልኹም ድማ እግዚአብሔር ኣምላኽ ካብ ዝንላዓሊ ክትነቕሑ ብቃሉ ክትበርትዑ ንዑ ጥራሕ ክትሓስቡ ንዑ ጥራሕ ከተቀድሙ እግዚአብሔር ኣምላኽ መዓልተ መዓልት ጸጋ ይብዛሓልኩም ትሪኦም ዘለኹም ዘም ቆልዑ ተማለ ተወሊዶም ህፃውንቲ ነሮም ሕጂ ድማ ጉያ ጀሚሮም ኣለዎ ክብርን ኣምላኽ ይኹን ንልቦም ዝሕልዎም ቃል ኣምላኽ ኣብ ልቦም እንዳተተኽለ ዓብዩ ምእንታን ሕድሪ ተዋሂብና እዮም ነቲ ሕድርና ድማ ወለዲ ጥራሕ ኣይኮን ቤተ ክርስቲያንን ሓላፍነት ኣልዋ ሞኒት መደብ ንዓቶም ክንቦም ኢና ክብርን ኣምላኽ ይኹን ብድሕሪኡ ክንባረኾም ኢና እግዚአብሔር ኣምላኽ ዝተመስገነ ይኹን አትሰማይ ትነብር አቦና ስምካይ ቀድስ መንግሥትካ ትምጻ ፈቃድካ ከምቲ ኣብ ሰማይ ኮድማ ኣብ ምድሪ ይኹን ኣብ ዕለት እንጀራና ሎሚ ሃበና ንሕና ዝበለና በለና ተህና ከክፉትን ፈተና ኣይትተና መንግሥትክ ኃይሊ ክብሪ ዘለኣለምና ኮይኑ ኣሜን I will give Joyce with all my heart. The joy of the Lord is your strength. Didelami. As for me and my soul, as for me and my house, we will serve the Lord. Joshua 24:15. For we walk by faith, but not by sight. Believe on the Lord Jesus Christ, then you will be saved. Kids, obey and pray for everything. For this, please the Lord. If I said the walk, is gonna walk. Jesus forgive all of our sins. That is good. You're ready to get. What? What? Jesus. Jesus. Lord. Jesus. Jesus.
Give me that. Yeah, I'll give. Daddy. Oh no. Rock in this world.
Strong partnerships. I may never march in the infantry, ride in the cavalry, shoot the artillery. I may never zoom on the enemy, but I'm in the Lord's army. I'm in the Lord's army, yes sir. I'm in the Lord's army, yes sir. I may never march in the infantry, ride in the cavalry, shoot the artillery. I may never zoom on the enemy, but I'm in the Lord's army. I may never march in the infantry, ride in the cavalry, shoot the artillery. I may never zoom on the enemy, but I'm in the Lord's army. I'm in the Lord's army, yes sir. I'm in the Lord's army, yes sir. I may never march in the infantry, ride in the cavalry, shoot the artillery. I may never zoom on the enemy, but I'm in the Lord's army. ክብርና አምላኽ ይኹን ወዶ እስከ እዳውና ዘርጊሕና ድማ ንባርኩም እግዚአብሔር አምላኽና ሰናዩ እግዚአብሔር አምላኽ ይባርክኩም ክንብሎም ኢና ሓደ ቃል ቅድም ከንብብ እንታይ ይብላሎ ክብርና አምላኽ ይኹን ጎይታ ኢየሱስ ክርስቶስ ኩሉ ዋጋ ከፊልና ወዶ እንከላይ ነዚአቶም ዋጋ ከፊሉ ገና ሕጂ ብውልዱ ደለው ኣብ ማህፀን ደለው ከይተረፉ እግዚአብሔር አምላኽና ዝተመስገነ ይኹን ንሕና ጽድቂ ወላ ሓደ ነገር የብልናን እግዚአብሔር አምላኽ ንባረኸካ ኣለና ስለዞም ቆልዑ እስኻ ጻድቕ ክንከውን ብደምካ ቅድስካ ዘጽድቕካና እግዚአብሔር አምላኽ ስለዞም ደቅና ነመስግነካ ኣለና ጻድቕ ግና ከም ብርሃን ወጋሕታ እዩ ፍጹም መዓልቲ ክሳብ ዝኸውን እናወሰኸት ትኸይድ ብላላ መገድና ዝሕሉ መገዲ ዞም ቆልዑ ክሕሉ ምእንታን የእዳውና ዘርጊሕና ኣብ ቅድሚ አምላኽ መሊስና ኸነማዕቅዎም ኢና እግዚአብሔር አምላኽና ስለዞም ደቂ ዝሃብካና ነመስግነካ ኣለና እስኻ ሰናይ ስለድኾንካ ጻድቕ ስለድኾንካ ብደምካ ድማ እግዚአብሔር አምላኽ ክትሽፍኖም ብጌታ በኢየሱስ ክርስቶስ ስም ደጊምና ናባኻ ነቅርቦም ኣለና መገዶም እግዚአብሔር አምላኽ ቅድሚኦም እንዳኸድካ ክትሕሉ ካብ ክፉእ ዘበለ እግዚአብሔር አቦዬ እንዳኸወልካ እግዚአብሔር አምላኽ ንዓኻ ጥራሕ ክፈልጡ ልቦም ክትሕሉ በጌታ በኢየሱስ ክርስቶስ ስም በዛኒ እሽተይ ዕድሜዮም እግዚአብሔር አምላኽ ኢየሱስ ጎይታ ምዃኑ እንዳተአመኑ ክኸዱ ቃልካ ጥራሕ ኣብ ልቦም ክዓቁሩ በጌታ በኢየሱስ ክርስቶስ ስም ልቦም ንዓኻ መሊስና ንህባለና ልቦም በኣኻ ይተሐሉ ጎይታ እስኻ ጥራሕ ንገስ እስኻ ጥራሕ ኣብ ልቦም ንገስ ጸላይ ኣብ ቅድሚዮም ዘቐመጠ ዘበለ መዕንቀፊ ኩሉ እግዚአብሔር አምላኽ እንዳተኣለ ክኸይድ እስኻ ሓለዋኻ ኣብ ልዕሊኦም ተብዝሓሎም እንታን ደጊምና ንዓኻ ነማዕቅቦም ኣለና ንባረኾም ኣለና መገዶም ኩሉ ዝተባረኸ ይኹን ብዕድመ ይዕበዩ ብጸጋ ይዕበዩ ብስጋ ይዕበዩ እግዚአብሔር አምላኽ ካብ ኩሉ ንልዓሊ ንዓኻ ብምፍላጥ ይዕበዩ ምንጭ ኩሉ ዝኾንካ እስኻ ምዃንካ እግዚአብሔር አምላኽ ኣብ መዓልቲ ንልቦም ተዛረብ بجيتا بإيسوس كريستوس سم كاب بيت إل بارخنا يوم زتبارخو يخونو
ጊዜኦም ኩሉ እግዚአብሔር አምላኬ እስኻ ክትከብረሎም እሕሊፍና ሃብና በኢየሱስ ክርስቶስ ስም አሜን። Jesus loves you. Do you know that? Jesus loves you. God bless you guys. Go to your place. You are strong. Good job. Good job. Hallelujah. ኢየሱስ ክርስቶስ ጎይታ እዩ። ንስኻ ትፈልጥ ኣብቲ ናተይ ጉዳይ ኣነስ ምዝማርዩ ስርሐይ ኣቦየ ትፈልጥ ኣብቲ ናተይ ጉዳይ ምዝማርዩ ስርሐይ ንስኻ ትፈልጥ ኣብቲ ናተይ ጉዳይ ኣነ ምዝማርዩ ስርሐይ ኣቦየ ትፈልጥ ኣብቲ ናተይ ጉዳይ ኣነስ ምምስጋንዩ ስርሐይ እግዚአብሔር አምላኽ እስኻ ትፈልጥ ምእታውናን ምውፃእናን እስኻ ትፈልጥ እግዚአብሔር አምላኽ ብምንታይ መገዲ ንሓልፍ ከም ዘለና ካብቲ ንሕና ንርእስና ንፈልጣ ንላዕሊ እግዚአብሔር አምላኽ ህይወትና ቀዲምካ እግዚአብሔር አምላኽ ሰስናዩ ትመርሓ ዘለኻ እስኻ ኢኻ እሙኒ ዘጨንቕ ነገር የብልናን ኣብ ቅድሜና ዝጨንቕ ነገር እኳ እንተመሰለና እግዚአብሔር አምላኽ ካብኡ ንላዕሊ እስኻ ግን ከም ዘለኻ ምሳና ከም ዘለኻ ኣብ ማእከልና ጥራሕ ኣይኮነን ኣብ ውሽጥና ከም ዘለኻ እግዚአብሔር አምላኽ እዚ ጥራሕ ንልብና ክንነግራ እግዚአብሔር አባ ነመስግነካ ኣለና ንባረኸካ ኣለና እስኻ ተፈልጥ ህይወትና ንሕና ግን ልብና እግዚአብሔር አምላኽ ብኻልእ ነገር ከይውሰድ ክንሕልዋ ጸጋ መዓልቲ ኸትብዝሓልና ጥራሕ ባኻ ክንእመን ብምስጋና ክንቀርብ ፍግም ይልማ ዝኽእልና እንዳኸበደልና ለበለ ኩሉ እግዚአብሔር አባ ኣባኻ እንዳውደቕና ባሂልና ግን ኣብ ቤትካ ክንመላለስ እዚ ጸጋ እዚ ኣባይ ይብዛሕ ኣበይ ሕዋተይ ይብዛሕ እግዚአብሔር አምላኽ ሰላም ካባኻ ጥራሕ ይዝርከብ ካልእ ሰላም ዝመስል ዘበለ ኩሉ እግዚአብሔር አምላኽ እስኻ እንድሕር ተደይ ሃሊኻዮ ሰላም ኣይኮነን ጊዜያዊ እግዚአብሔር አባ ጽባሕ ድጠፍእ ሎሚ ተራዩ ጽባሕ ደይረከብ እስኻ ንዘላለም መሳኻ ክንከውን ዝሓረኻና ከምቲ ንእስራኤል ካብ ፈርዖን ኢድ ከተናግፎም ከለኻ ኣብ ማእከሎም ኣነ ክኸውን ዝበልካ ቃል እግዚአብሔር አምላኸ ኣቐዲምካ እስኻ ሓሪኻና መሪፅካና ዋጋ ኸፊልካ ዓዲግካና ዘይነበረና ጽድቂ ጻድቕ ኣቢልካና እግዚአብሔር አምላኽ ብጎይታ ንዓኻ እግዚአብሔር አምላኸ ክብሪ ክምሃብ ጥራሕ ምስጋና መሓብ ጥራሕ እግዚአብሔር አምላኽ ከነብዝሕ ኣብ ህይወትና ዝተረፈ ዘመንና ኩሉ እግዚአብሔር አምላኸ ሓይሊ ክትበና ጥራሕ ኣብ ቅድሚኻ ሙዳቕ ይኹነልና ነመስግነካ ኣለና ንባረኸካ ኣለና ዝተረፈ ጊዜና እግዚአብሔር አምላኽ ድማ እስኻ ክትከብረሉ ክትዛረበና ንሕናውን ክንሰምዕ ልብና ግፊሕና እግዚአብሔር ኣባ ቃልካ ክንዓቁር እዚ ጸጋ እዚ ይብዝሓልና ብጌታ ብኢየሱስ ክርስቶስ ስም ክብሪ ንዓኻ ይኹን እስከ ሓንሳብ ኣኽብርዎ ነዚ ጎይታ ጣቕዑሉ እልልታ ዘለዎ ኢየሱስ ጎይታ እዩ ክብሪ ንኣምላኽ ይኹን ብዙሕ መተንባህታ የብልናን ግን መዘኻኽሮ ክኾነና ምእንታን ኣብቲኣ ኩሉ ሰዓት ጥቃዕ ወረቐት ኣላ ሰንበት ንሕና ኣብዚ ክንግልገል ከለና ደቅና ድማ ብታሕቲ ይግልገሉ ኣለዎ
ግን ድሕዞም ሰብ የድልየና ስለ ዝበሉና ኩሉ ሰዓብቲ ኣነ ጠቅዕ ኣለና እሞኒ ድመፅእ ዘሎ ሰንበት ናይ መን ተራ ከም ዝኾነት ሎሚ እንዳረኣና ክንከይድ እዚኣ ኩሉ ሰዓብ ልብና ክንዝክራ ረሲዐዮ ከይንብል ዝሕሎም ሰብ ተደያ ቅሚጥና ኣሎም ንህና ብዝኾፍ መባል ዋጋ ይብሉን ከምቲ ዓንቶይ ክንፅሊ ከለና እግዚኣብሔር ብሕድሪ ይሂብና ንደቅና እቲ ሕድሪ ድማ ናይ ኣቦን ናይ ኣደን ጥራሕ ኣይኮነን ኣብ ቤተ ክርስቲያን ክሳብ ዘለና ኩልህና ክንተሓባበሮ እዚኣ ሕድሪ ክብለኩም ደሊ ተኻላእቲ ኮንፈረንስ መዓስዩ ክልተ ቀነይ ተሪፍዎ ደሎ ዋዕዋዕ ኢልና ንርእስና ጥራሕ ቃል ኣኪብና ክንከይድ ኣይኮነን ግን ተወሓደ እግዚኣብሔር ኣምላኽ ሓደ ነብስ ክትድሕን ይደሊ እዩ ክነግር ዝደኸመት ነብሲ ክትብርትዕ ንጎይታ ደይ ትፈልጥ ነብሲ ንጎይታ ክትረክብ እዚ ስለ ዝኾነ ሼር ንግበሮ ነቲ ፖስተር ኣብቲ ቫይበር ኣሎ ምናልባት ደይረኸብኩም እንድሕር ሃሊኹም ኣብኡ ክትረኽብዎ ትኽእሉ ኢኹም ቫይበር ደይብልኩም እንድሕር ሃሊኹም ኣብታ ናይ ባይብል ነንብበላ ኣብታ ናይ ግሩፕ እቶም ናይ ባይብል መራሕቲ ክንጥቅዕ ደጊምና ከነተሓባበር ኢና እግዚኣብሔር ኣምላኽ ሰና እዩ ሓድሽ ነገር ኩሉ ሰዕ ሒዙ እዩ ድመፅእ እሞኒ እግዚኣብሔር ኣምላኽ ስሙ ይባረኽ ኮንፈረንስና ቀሪባላ ንሰባት ንንገር ንዳለው ግዜ ዓዲግና ንምፃእ ንርእስና ጥራሕ ተሃኒፅና ከይነትርፎ ምክንያቱም ፀጋ ክህበና ከሎ ጎይታ ንርእስና ጥራሕ ኣይኮነን ቅድም ክንብርትዕ ንኻልእ ድማ በረኸት ክንከውን እዩ እግዚኣብሔር ኣምላኽ ዝተመስገነ ይሁን ሮብዕ ሰዓት 6 ፈርቓን ጸሎት ኣለና ጎይታ ከምቲ ደሃበና ሓይሊ ንምፃእ ጾርና ብዝራጊፍና ንኸይድ ካልእ ዋላ ነገር ኣይሃለወና ናይ ኣርእስቲ ዋላ ኣይሃለወና ግን ኣብዚ ምስ ሕዋት ንራኸበሉ መድረኽ ስለ ድኾነ ኣጆኹም ክብለኩም እዩ ዝደሊ ካልእ ኣይኮነን ንዑ ቃል ደለኩም ቃል ኣካፍሉና እግዚኣብሔር ክዛረበኩም ዝደለየ ነገር እንድሕር ሃልዩ ጸሎት ደለኩም ብጸሎት ኣምልኾ ደለኩም በምልኾ ግን ኣብዚ ንእግዚኣብሔር ኣመስጊንና ክንከይድ ሰንበት ሰዓት 10 ኢና ንጅምር ኣብዚ ብጸሎት ክንነቅሕ ኢና ትምህርቲ ድወስዱ ድማ ኣብቲ ሓንቲ ክፍሊ ኣሎ ጎይታ ይባረካ ፍትዊ ትምህርቲ ምድሓን ይህባ ኣሎ እቶም ትመሃሩ ዘለኹም ኣጆኹም እቶም ደይተመሃርኩም ክትመሃሩ ደጊምኩም ክትወስዱ ዝደልዩ ድማ ክትሓብርዎም ትኽእሉ ኢኹም ክብርና ኣምላኽ ይኹን ብድሕሪኡ ኣምልኾ ሕጂ ድማ ናይ ቃል ኣምላኽ ይኹን ቅድሚ ቃል ኣምላኽ መብኣን ዕሽርን ካብቲ ደለና እግዚኣብሔር ደሃበና ብፍታው ልብና ነዚኣት ኩሉ ሳዕ ክንዝክሩ ብፍታው ልብና መሊስና ንቤት ኣምላኽ ንዕዮ ኣምላኽ ትኸውን ሒዝና ክንመፂና መን ይመፅእ መዘምራ ዳቆናት መፅኦም ክፅልው ኢና ንሓዲአን ክብርና ኣምላኽ እዩ ዘቢባ ክብርን እግዚአብሔር ይሁን ብሓደ ንጸልይ እግዚአብሔር ኣምላኽና ነመስግነካ ክብሪ ንህበካ ስለ ምሕረትካ ተመስገን ስለ ጸጋኻ ተመስገን እግዚአብሔር ኣምላኽ ኩሉ ዘለና ናትካ እግዚአብሔር ኣምላኽ ብዘለና ድማ ንእመን ኣምላኽ ብስም ኢየሱስ ንስኻ ክትባርኾ እግዚአብሔር ኣቦ እቲ ንህቦ ብሓጎስ ክንህብ እግዚአብሔር ኣምላኽ ደስ እንዳበለና እግዚአብሔር ኣቦ ንስኻ ድማ እግዚአብሔር ኣቦ ከተብዝሖ እግዚአብሔር ኣቦ ንጽቡቕ ነገር እውን ክኾን ንጽልይ ብስም ኢየሱስ ኣሜን
ክብርና ኣምላኽ ይኹን ወዶ ክብርና ኣምላኽ ይኹን ድልዋት ዲና እግዚአብሔር ኣምላኽ ክዛረበና እዚ ግዜ እዚ ክፉእ ግዜ ነቂሕና ንኣምላኽ ተደይ ተጸቢናዮ ጸላኢ ካብ ማንም ግዜ ንላዕሊ ሓይሉ ኣበርቲዑ ከጥፍኣና ከም ስኒ ዘይብሉ ኣንበሳ ይብሎ ስኒ ዘይብሉ ኣንበሳ ከውሕጠና እዩ ዝደሊ እግዚአብሔር ኣምላኽ ግን ሓልኦ ከብዝሓልና ብቃል ኩሉ ሳዕ ከበርትዓና ካብ ኩሉ ንላዕሊ ንሕብረት ክወቅዕ እዩ ጸላኢ ዝደሊ ሕብረት ክብል ከለኹ ናይ ቤተ ክርስቲያን ጥራሕ ኣይኮንኩን ዝዛረብ ዘለኹ ሕብረት ኣብ ሓዳር ሕብረት ኣብ ቤተሰብ ሕብረት ኣብ ሃገር ሕብረት ኣብ ኩሉ ቦታ ሲ ጸላኢ ኣይፈትዎን እዩ ዝጸልኦ ነገር እንታይ እዩ ሕብረት እዩ ንሕብረትና ዝሕልው ቃል ንልብና ዝሕልው ቃል እግዚአብሔር ኣምላኽ ብመንፈሱ ክዛረበና ድልዋት ክንከውን ነዚ ግዜ እዚ እግዚአብሔር ባዕሉ ክዛረበና ኣብ ዝደው ኢሉ ዘሎ ድማ ቃሉ ከቅርብ ትዳልዩ ድመጽሓውና እግዚአብሔር ኣምላኽ ብኡ ገይሩ ክዛረበና ነዚ ግዜ እዚ ንዕኡን መንፈስ ቅዱስን ይሕልፍና ክንህብና ምክንያቱም መንፈስና ተደይበርቲዑ ጸላኢ ክብርትዓና እዩ መንፈስና ክብርትዕ እቲ ዝልውጥ መንፈስ ኣምላኽ ስለ ድኾነ ንኻልእ ነገርና ኣይኮና ንስጋና ነብርትዕ ኣይኮና ንብል ዘለና ግን መንፈስና ብኣምላኽ ክብርትዕ እግዚአብሔር ኣምላኽ ነዚ ቦታ እዚ ክቆጻጽሮ ንግዜ ንመንፈስ ቅዱስን ሓውና ፍትውን ክንብኦ ኢና ጽን ኢልና ንስማዕ እዩ ሃሌሉያ እግዚአብሔር አምላክ ይመስገን እንኳን አደገመ ቤት አምላክ ሰላም መጽኹም ይብላና እግዚአብሔር አምላክ ይመስገን ክብርና አምላክ ይሁን ኢየሱስ ክርስቶስ ጎይታዬ እግዚአብሔር አምላክ ይመስገን ብዙሕ መንገድ ዘገልገልኩም ተገልግሉን ዘለኹም ድማ አምላክ በጎይታ ኢየሱስ ክርስቶስ ጸጋ ይብዛሕልኩም ክብርና አምላክ ይሁን እቶም ከፊልና ንሰምዕ ብምስማዕ ነገልግልካ እግዚአብሔር አምላክ ይመስገን ምክንያቱ ኣብዚ ከመጽ ዝግባም ዘይመጽ ኻስ ዘሎ እግዚአብሔር አምላክ ይመስገን ክብርና አምላክ ይሁን ኢየሱስ ክርስቶስ ጎይታን አምላክ እዩ ኦኬ እግዚአብሔር አምላክ ይመስገን ሎሚ ንሪኦ ቃል ኢየሱስ ማን ትብሎ ዝብል ቃልና እግዚአብሔር አምላክ ይመስገን ኢየሱስ ማን ትብሎ ብዙሕ መንገዲ ሰሚዕናዮ ንከውን ንኽእል ዲስካስ ጌርና ኣለኹ ንከውን ንኽእል ሎሚ ግን ኣብዚ ግዜ እዚ ኢየሱስ ክርስቶስ መን ኢኻ ትብሎ መን ይንሱ ሰብ ዓርክኻ ጥራይ ድዩ ሰብ ጥራይ ድዩ ነቢይ ጥራይ ድዩ ኣምላኽ ጥራይ ድዩ ወይ እውን ሓደ ከም ተራ ሰብ ኣብ ምድሪ ጉዕዞ ወዲኡ ዝጨረሸ ድዩ መን እዩ ትብሎን ኢየሱስ ክርስቶስ ሎሚ ዝብል ካብቲ ብዙሕ ክንብሎ ዝግባአና ሂደትና እግዚአብሔር ኣምላኽ ይመስገን ክብርን ኣምላኽ ይሁን ቅድሞ ግን ሓፂር ጸሎት ክንጽል እሞ ናብኡን ኣቱና እግዚአብሔር ኣምላኽ ይመስገን ኣምላኽና እግዚአብሔር ብጎይታና መድሓኒና ብኢየሱስ ክርስቶስ ንመስግነካ ኣለና እግዚአብሔር ኣምላኽና ዓብይ ኣምላኽ ስለ ዝኾንካ ስምካ ይባረኽ ሕጂ ድማ እግዚአብሔር መሊስካ ንኢየሱስ ክርስቶስ መን ምዃኑ ክትገልጸልና ኣብቲ ዝነበረና ድማ ክትውስኸልና እግዚአብሔር ስለ ዝፈተኻ እግዚአብሔር መንፈስ ቅዱስ ኩሉ እንትናና ተቆጻጸር ናብቲ ዝበሃለና ክነድህብ ምታን ክንክእል እግዚአብሔር ኣምላኸይ ብኢየሱስ ክርስቶስ ስም ርድአና ክብር ዘበለ ኩሉ ንዓኻ ይሁን በኢየሱስ ክርስቶስ ስም አሜን እግዚአብሔር አምላክ ይመስገን ኣብ ወንጌል ማቴዎስ ክልተ ኣገደስቲ ነገራት ኣለዋ ክልተ ሓረጋት ማለት እዩ ንሆ ካብ ሰሎሞን ዝዓቢ ኣብዚ ኣሎ ዝብል ሓንቲ እቲ ሓንቲ ከዓ ከምቲ የናስ ሰለስተ መዓልትን ሰለስተ ለይትን ዝገበረ ከምኡ ከዓ ወዲ ሰብ ከዓ ክገብር ይግባእ እዩ ዝብል ን28 ምዕራፋት ናይቲ ማቴዎስ ዘሎ ምዕራፍ በዘን ክልተ ዚን ይጠቕልል ማለት እዩ ኣብዘን ክልተ ዚን 28 ናይ ወንጌል ማቴዎስ ዘለዋ ምዕራፋት
ኣብ ክልቲአን ክንመቕለን ንኽእል ኢና እግዚኣብሔር ኣምላኽ ይመስገን እቲ ካብ ሰሎሞን ዝዓቢ ኣብዚ ኣሎ ማለቱ ካብ ምዕራፍ 20 ካብ ምዕራፍ 1 ክሳብ 25 ዘሎ ብሙሉእ ናይ መን እዩ ናይ ኢየሱስ ክርስቶስ ዝመሃሮ ትምህርቲ ብሙሉእ ኣብ እንታይ ንረኽቦ ካብ ምዕራፍ 1 ክሳብ ምዕራፍ 25 ዘሎ ሙሉእ ትምህርታት እንታይ ናይ መን ናይ ኢየሱስ ክርስቶስ ትምህርታት እዩ ስለዚ ከምቲ ናይ ጥበብ ናይ ሰሎሞን ጥበብ ብምስላታት ይኹን ብካልእ ዘረበታት ዝዛረብ ዝነበረ ወምኻ ዛስዋይ ንዑ መሲልዎ ዘሎ ካብ ሰሎሞን ዝዓቢ ኣብዝየል እምበር ስቑኢሉ ንሰሎሞን የምፅን ማለት ካብ ምዕራፍ 25 26 27 ከዓ እንታይ እዩ ኣብኡ እንታይ ንርኢ ናይ ኢየሱስ ክርስቶስ ምስ ስቕለት ሞት ትንሳኤ ንርኢ ስለዚ ከምቲ ዮናስ 3 መዓልቲ 3 ለይትን ዝገበረ ወዲ ሰብ ከዓ እንታይ ገብር እዩ ከምኡ ገብር ይግባእ እዩ ዝብል ሓሳብ ከዓ ነዚ ይመልክት ማለት እዩ ስለዚ ማቴዎስ ኣብ ክልተ ነገር እንታይ ገርና ያለ ማለት እዩ በዘን ክልተ ሓረጋት 28 ምዕራፋት ኣብዘን ክልተ ዜና ኣትዋ ማለት እዩ እግዚአብሔር ኣምላኽ ይመስገን መን ምዃኑ ኢየሱስ ክርስቶስ ካብኡ ዝያዳ ንረኽቦ ንኽእል ናይ ኢየሱስ ክርስቶስ ትምህርታት እንተራ ንፈልጥ ደሊና እግዚአብሔር ኣምላኽ ይመስገን እንታይ ኢና ንርኢ ወንጌል ማቴዎስ ብፍላይ ማለት እዩ ዋላ ካብ ኩሉ እንተሃለወ ወንጌል ማቴዎስ ብፍላይ ግን ናይ ኢየሱስ ክርስቶስ ትምህርታት ብሙሉ ኣበይ ንረኽቦ ማለት ኣብ ማቴዎስ ረኽቦ እግዚአብሔር ኣምላኽ ይመስገን ናይ ኢየሱስ ክርስቶስ ዝገበሩ ትምህርታት ግብርታት ብሙሉእ ካብ ኣብ ካል የለን ማለት ኣይኮነን ግን ዝያዳ ማለት እዩ ዝያዳ ዝገበሩ ግብርታትን ተኣምራታትን ኣበይ ረኽቦ ማለት እዩ ኣብ ወንጌል ማርቆስ ረኽቦ እግዚአብሔር ኣምላኽ ይመስገን ናይ ኢየሱስ ክርስቶስ ካብ ምውላድ ጀሚርካ ዲቴይል ከዓ ኣብ ካልእ ምዕራፍ ኣብ ካልእ ቦታ ከዓ ዘየለ ታሪኻት እናምፅእ ከዓ ታሪክ ህይወት ናይ ኢየሱስ ክርስቶስ ዝያዳ ከዓ ምንታይ ረኽቦ ማለት እዩ ኣብ ወንጌል ሉቃስ ከዓ ረኽቦ እግዚአብሔር ኣምላኽ ይመስገን ኣብ ካልእ ዘየለ ምሳሌታት ከዓ ረኽቦ ኣብ ወንጌል ሉቃስ ረኽቦ ብዛዕባ ጥፉእ ወዲ ብዙሕ ክነብል ንኽእል ወንጌል ወንጌል ዮሃንስ ተኸይና እግዚአብሔር ኣምላኽ ይመስገን ናይ ኢየሱስ ክርስቶስ መንነት ንፈልጥ ብዝያዳ ማለት እዩ ንሱ ክርስቶስ ወዲ ኣምላኽ ንሱ ወዲ ሰብ ወዲ ኣምላኽ እንዳበል ዝትንትኖ ዝዛረቦ ዘሎ ፅሑፋት ማልያ ይብሉ ስለዚ ኢየሱስ ክርስቶስ መን ምዃኑ ክትፈልጥ ትደሊኻስ ናበይ ክትኸይድ ዝያዳ ማለት እዩ ናብ ወንጌል ዮሃንስ ብዙሓት ኣገልገልቲ ወይ ክንመሃር ከለና ወይ ክንጀምር ከለና መጽሓፍ ቅዱስ ብምንታይ ጀምር ይብልካ እዩ ብዮሃንስ ጀምር ይብልካ ምክንያቱ መንነቱ ናይ ኢየሱስ ክርስቶስ ኣብ ምንታይ ጎሊሑ ስለ ትረኽበካ ካብ ዘለዓለምነት ጀሚሩ ኣብ ምዕራፍ 1 ኣብኡ ብዝያዳ ወዲ ኣምላኽ ብፍላይ ከዓ ነቲ መለኮታዊ መንነት ናይ ክርስቶስ ከዓ ኣበይ ረኽቦ ማለት እግዚአብሔር ኣምላኽ ይመስገን ኣብ ዮሃንስ እግዚአብሔር ኣምላኽ ይመስገን ክርስቶስ ኢየሱስ ክርስቶስ ጎይታና ኣምላኽ እዩ ስለዚህ ኢየሱስ ክርስቶስ ሎሚ መንና እንብሎ መንና ኢልና ስዒብና ዘለና ከይትብል ንኽእል ተበልኩም ከዓ ሽግር የብሉ መን ምዃኑ ስለ ዝፈለጥና ናስዒብና እዩ ኣይኮነ እንዲ መን ምዃኑ ኢየሱስ ክርስቶስ እንተዳ ፈሊጥካ ኣብቲ ትኽክለኛ ቦታ ክትቕመጥ ኢየሱስ ክርስቶስ ምዃኑ ምን ምዃኑ እንተዳ ፈሊጥካ ኣበይ ትቕመጥ ኣብቲ ትኽክለኛ ቦታኻ ኣብና ተቐሚጥና ዘለና ምስ ክርስቶስ ኣብ ሰማያት ኣብቲ ኣብ ክርስቶስ ኣበይ ኣሎ ኣብ የማን ግርማ ኣምላኽ ዘለዎ መን ምዃኑ ስለ ዝፈለጥና ንሱ ክርስቶስ ወዲ ኣምላኽ ምዃኑ ስለ ዝፈለጥና ስለዚ ናይ ኢየሱስ ክርስቶስ መን ምዃኑ ምፍላጥ ማለት እንታይ ኣብቲ ዝግበአካ ቦታ ምቕማጥ ማለት እዩ ኢየሱስ ክርስቶስ መን ምዃኑ ዘይትፈልጦ ኮይንካ ዝግበአካ ቦታ ኣይትፈልጦን ኢኻ ኣይ ቦታኻን ኣይምልከተካን ስለዚ ኩል ሰባት ክምስልኩና ኣለኹ ኢየሱስ ክርስቶስ ወዲ ኣምላኽ እዩ ከምዚ እንዳበሉ ዝምስክሩና መን ምዃኑ መጀመርያ ይነግሩና እሞ ኣብቲ ዝግበአና ቦታ ምንታን ክንቅመጥ ማለት እግዚአብሔር ኣምላኽ ይመስገን እስራኤላውያን ብፍላይ ከዓ ኣይሁድ ንኢየሱስ ክርስቶስ ካብቲ ቀንዲ ዘአንቅፎም ዝነበረ ጉዳይ ወዲ ኣምላኽ ስለ ዝበሎም ወዲ ኣምላኽ ስለ ዝበሎም ስለቲ ግብሪ ምዕራፍ 10:33 ስለቲ ጽቡቕ ግብርታትና ኣይኮነን ንቐትለካ ዘለና ስለምንታይ ስለቲ ጽቡቕ ግብርታትካ ኣይኮነን እንታይ ደኣ ሰብ ክነስኻሲ እንታይ ዝገበርካ ማዕረ ኣምላኽ ስለ ዝገበርካ እዚኣ ናብ ምንታይ በፂሓቶ ናብ መስቀል በፂሓቶ እግዚአብሔር ኣምላኽ ይመስገን እንተ ዝፈልጥዎ ኢየሱስ ክርስቶስ መን ምዃኑ ሲ ኣይምሰቀልዎ ነይሩ እንኳዕ ኸማን ኣይፈለጥዎ ኣይኮነ እንዲ እንኳዕ ኸማን ኣይፈለጥዎ ምክንያቱም መስቀል ይምኸለል ነይሩ ኣይበሃልን እምበር እንታይ መበልና ነና ምሰ ንይሁዳ እውን ጎይታ ይባርኩም በልና ነርና ኣይበሃልን እምበር ኣይኮነ እንዲ ናብ መስቀል ዘብፅሖ ንስ እዩ ጠቂሞ እዚ ዝበሎ መን ድዩ
ግን ከምቲ ጽሑፍካ ኸዲካ ይግቦ እዩ እግዚአብሔር አምላክ ይመስገን ስለዚህ ኢየሱስ ክርስቶስ እንኳን ተሰቅለዶ ይኩን እንዴ አና በህይወት መታን ክንነብር ናና መታን ክትዕመና ኣብቲ ትክክለኛ ቦታና መታን ክንቅመጥ ሞቲው መይቱ ክትንሰለው ማለት እግዚአብሔር አምላክ ይመስገን ስለና መስቀል ዘብጽሕቶን ኢየሱስ ክርስቶስ እንታይ ሰብ ክነስኻሲ ማዕረ አምላክ ምግባርካ ምስራዕካ ወደ አምላክ ማለት እንታይ ማለት እዩ አምላክ ማለት እዩ ሄቢካል ማለት ወደ አምላክ ማለት አባይሁድ እንታይ ማለት እዩ አምላክ ማለት እዩ ስለዚህ እዚያ ናምታ ይብጽሕቶ ዛዕባ ሰንበት ምስዓራ ይኮንን ዛዕባ ካልእታት ይኮንን ካልእሱ ተወሰኺ ሰብ ክነስኻ ግን ማዕረ አምላክ ምስራዕካ እግዚአብሔር አምላክ ይመስገን ስለዚህ ኢየሱስ ክርስቶስ ሎሚ መን ኢና ንብሎ ሓደ እድሜኡ ወዲኡ ዝሓለፈ ኖርማል ታሪክ ከም ተራሰብና ንሓስቦ ወይ ኢየሱስ ክርስቶስ ነቢ ጥራይ ድዩ ወይ ኢየሱስ ክርስቶስ አምላክ ጥራይ ድዩ ወይ ኢየሱስ ክርስቶስ ሰብ ጥራይ ድዩ ወይ ኢየሱስ ክርስቶስ በቃ ከም ዝኾነ ሰብ ምን ዝበልና ይማል ማን ኢየሱስ ክርስቶስ ማን ኢና ንብሎ ኢየሱስ ክርስቶስ ሶይላይ ኩልኩል ምጽ ማለት ኢየሱስ ክርስቶስ ብዙሕ ነገር ተዝባሃለ حساب እግዚአብሔር አምላክ ይመስገን ኢየሱስ ክርስቶስ እንታይ ንፈልጥና ኣብ ሓደ ፐርሰን ኣብ ሓደ ኣናና ኢየሱስ ክርስቶስ እንታይ ለው ፍጹም ኣምላኽ እዩ ፍጹም ሰብ ኮነ እንዴ ናብሎን ላዚ በጭም ክርስቲያን ሰብ ዝኾና ማለት ፍጹም ኣምላኽ እዩ ኣብቲ ሓደ እንታይ ለው ፍጹም ኣምላኽን ፍጹም ሰብን እቲ ፍጹም ኣምላኽ ዝብል እዩ ክሳብ ሕጂ ከኣኒ ኢየሱስ ክርስቶስ ፍጹም ኣምላኽ እዩ ኣይኮነን ዝብል ክሳብ ሕጂ እንታይ ኣከራኸር ዘሎ ሰብ ምዃኑ ሁሉ ይፈልጦ እንታይ ሰብ ክነሳህ ከመን ኢሎም እዩ ኣምላኽ ምዃኑ ግን ካብ መጀመርያ ሒዙ ነይሩ እጅ እውን ይቕፅል ኣሎ ገና ከዓ ብዝገደድ መልክዑ ሓንታ ግብር እዩ ኣካታ ኮይና ሓንታ ግብር እዩ ክቕፅል እዩ ክመሓይሽልኩም ኣይትሕሰቡ እዚ ጉዳይ እዚ ማለት እዩ ንቤተ ክርስቲያን ነታ መናይ መጀመርያ ዝነበረት ቤተ ክርስቲያን እውን ከፋፋል ዝነበረት ኣካታዕ ዝነበረ ጉዳይ እዩ እቲ ብዛዕባ ሰብነቱ ይኩንና ንዛረብ ዘለና ብዛዕባ ኣምላኻዊ መንነት ከመይ ገይሩ ኣምላኽ ይኸውን ንሱ ዝብል እምበር ብዛዕባ ሰብ ምዃኑ ብዙሕ ከራኸራ ይኮነ ንሱ ገለ ነይሩ እንድዩ ኢየሱስ ክርስቶስ ብስጋ ይመፀን ዝብል ግን ብዛዕባ እቲ ኣምላኽ ድኡ ኣይኮነን ዝብል ሃሳብ ማለት እግዚአብሔር ኣምላኽ ይመስገን ኦኬ ኣብዚ ምድሪ እዚ ኣብዚ ምድሪ ከዚ ንነብር ሰባት እቲ ዝዓበየ ሕቶ ምለስ ዝግብኦ እንታይ እዩ እቲ ዝበለፀ ሕቶ ኢየሱስ ክርስቶስ መን እዩ ካብዚ ዝበለፀ ሕቶ እዩ ኣብኡ ዘለና መፍትሕ ማለት እዩ መን ምዃኑ ተላፈልጥካዮ ቦታኻ ፀቢቕካ ኣለኻ ማለት እዩ ዘላለምነትካ ፀቢቕካ ማለት እዩ እግዚአብሔር ኣምላኽ ይመስገን እስኪ ሓሳብ ኮነ እግዚአብሔር ኣምላኽ ይመስገን أبا ماتيوس معرف 16 كم 13 ببقى يسوس مدرك ساريا ناب فيليبوس مسمسه لدك مزامرتو سبات نود سمن يبلوه إلو حاتتهم من إذا حاتهم زلوا يسوس كريستوس نجزار أسي حاتهم زل نحاتهم يحاتهم لكن نعوس من يبلوه لساتم قال يوم يوحنس قالت لما إلياس قال يوم إرمياس ويس حدا كاب نبيات زبلوا علو إلهم ملسلو نسخاتكم كنسخاتكم من تبل نسخاتكم من يتبلني علهم بلهم سمر بيتروس نسخ كريستوس ودهيا أملاخي خا إلهم ملسلو يسوس كامليسو سمعون وديونا أزي أبتي أب سماء زول أب يمبر سجان دمنا أجلس لكان مو بوسيخ يسوس كريستوس مون مخانو زفل زنقرنا ريفيليشن زبنا منيو ودا أملاخ እግዚአብሔር አቦይ ክርስቶስ ወደ አምላክ መሆን ዘበርህል ስለዚህ እንታይ ይብለሎ እትናይ ሰማይ አቦይ እምበር ክርስቶስ ምን መሆኑ ዝገልጸልካ ዘለስ መን እዩ ናይ ሰማይ አቦይ እምበር ስጋን ደምን አይኮነን ይሉ እቲ ምግላጽ ዝርከብ ካብ ምንታይ ካብ አምላክ እዩ ምክንያቱ ኢየሱስ ክርስቶስ ወደ አምላክ ይልካይን ሓደ ሰውን መንፈስ ቅዱስ ተዘይብርህሉ አያምነካን እዩ ትሪቨሌሽን ትብርሃን ዝሆ መን እዩ መንፈስ ቅዱስ ወይ ከአምላክ ብርሃን ዝበካ ኢየሱስ ክርስቶስ ትخመጽ ዘሎ ክርስቶስ ወደ አምላክ መሆን እግዚአብሔር አምላክ ይመስገን ስለዚህ እቲ ኣብ ሰማይ ዘሎ አቦይ ዳንበር ስጋ እንደምን አይገለጸልካን ብፁዕ ኢኻ
أنا بلا كله خوي لو أنا بكالي عت أنا بتي ما حبروها عمتين خمسة أبتكوهي خمسة كم سر تقع بتحتي قصر ما زيابر عملك مس أنا صغير مني تحت لكم تدعم بيكم أبتي أتين كبتي انتايلو أكاب إسرائيل حار انتايلو يسوع كريستوس نبي رسالة كم زدي بعبت لك أو أنت كهناتن كا إن كم سكر بساسي تمعت خانتها كم زقبر كم زتنسى أو تزاريو شو بيتروس انتايلو زقول ريفيليشن كرقيبه قبل العلمات قبل على فتح عرف عسكر زرعنا يكون على اساس ليش زل شو حتى املاك كم مسكين دي تجي ابزي انتايلو مسلكم بيتروس كان بين غيرو يب ባህልካ ዳ እንታይ ጎይታይ እዚስ አይ ብጽሕካ ኢሉ ጎን ሐጀመረ ጴጥሮስ እኮ ሹ እንታይ ኢልዎ ኢየሱስ ግልጽ ኢሉን ጴጥሮስ ካብ ኣይረሓቕ ሰይጣን ለከስ ሰብሲ ናይ ኣምላኽ ሪቨሌሽን ተቐቢሉ ናይ ካልእ እውን ከእንገድ እውን ይኽእል ማለት ነው በቲ ናይ ኣምላኽ ሪቨሌሽን ናይ ኣምላኽ ምግላጽ ተቐቢሉ እናበልካየን ከለኻ አንተ እንታይ ይኾን ዓስከ هنسا قيس معنا زم هواريات كنا عنا تحت بزل خدا إلى عينتي منيات نبين فليس بزله تحت بزل خدا وكم أفكار هو الصقمان لا عينتي زبل زلوا مات يسوع كريستوس كان سيطان كويل بق ناي سبمبر ناي سبمبر ناي تاشو أنت يلو كبير حق سيطان ناي سبمبر ناي أملاك تايتقبرنا أي تحسب لها إذا كل مقلاط الخيف لعبة كابتن اليزول أبتي قصعش ليش تشو حتى كاب أملاك كوي ريفيليشن تقبل ودا أملاك مكان زي أملاك مسكن جن كريستوس كسكال تزلوا واي سكال نبرله أي تحالف أنا أي تخينا خنابو زي أملاك مسكن يسوع كريستوس كان تاكم زخون كله تلزفل النور زي أملاك مسكن قسيسوه حتى سيطان يلو سيطان بيتروس ما تكون جنت حساب زقبل مني سيطان حساب قبله ስለዚህ ክልቲኡ ለማለት እኮ حساب أملاك تقبل مو حساب سيطان كات تقبل تقلامات سلامون سي بيت مقدس أملاك صريح مش بيت تقطعت كعب ما حدا واحد في كاس صريح سلطة زيتان كاس كلتيو نجار كتمالو تغيرها مرة تكري جابر الله مسكين لذي ناي أملاك نجار ريفيليشن تقبلوس دايكا ناي سيطان كات تقبل قلنا خا خابو تحسب كي وصلنا مرة جابر الله مسكين لذي نسوا تحدي هذا اللي حسب نقدر بيزم صخوازيا يسوع كريستوس نسخة ودهياو أملاك يخالو بزعبة كالوت أرماس بلو يوحنس متما حرخ من نبيات بلو كالوت بلو بزحات يمدلو that's why نحن خلو من يسوع كريستوس منا نبلو زلوا نسخاتكم كمان تبلوني أنا كمان يبلون نسخاتكم من تبلو يسوع كريستوس مالتي سب ترايدهم تبلو أملاك ترايدهم تبلو سبن أملاك نهنديو ترى سب ديو ترى نبي ديو ترى ممهر ديو ترى تمرت أمرات تقبل زمان ترايديو انتهي ماني يسوع كريستوس جابر عملهم مسكين كم زبالكم أبتي يسوع كريستوس فتصم سب مخانو زكاة بزح يكون يسوع كريستوس أبتي فتصم أملاخن أبتي فتصم سبنته بزح زكاة أي يكون أبتي فتصم أملاخ مخانو كم زين نجاركم أكاتئن زكاة أنزلن ككاتئن هو مخانو مال متى كشان كان مفزوع مفلاي كأزقون أكات أمثال مال جابر الله مسكين قال يوم يسوع كريستوس سبت راي كبانايو سبت راي كريستيانا تبزكوا كريستيانا يسوع كريستوس سبت رايو مو كم لك خمتم بعد بيشز قبرز نزم بحر الفراغ مقيلهم كان سوها بتي عمله ذهب حيلي كأنت يقبر نيرو تمرت أنت أمراتني يقبر نيرو بر ترى سبي زبل بحال الله مات إذا كن بمسارتك جاي بدك أسأل كل الناس زلوها قلت يا باركم دتهم بدك أسأل كل الناس زلوها زي ورام لهم مسكين زي ورام مسكين سلادي لك حمزة خمانة سبيم بر
ولا بزح تأمرات تجبره ولا دنك نجار تجبره وزح نجار تجبره كم زخمنا لك خم تم قدم تمرت تأمرات نجارم زحلفون ده اللمبر من ما أملاخ يكونن زبل أبا هلاون اللي زي برام لهم مسجد إتم كال بتخال وجن كأنتينر زي برام لهم مسجد እግዚአብሔር ነቲ ዘይተለዋወጥ ነትነ አምላኽ ነቲ ዘይተለዋወጥ ነትነ አምላኽ ድጎን ገዲፎም ኢየሱስ ክርስቶስ እንታይ ኣብ ሰማይ ክኾን ከሎ እንታይ ክኾን እንታይ አምላኽ ኣብዛ ምድሪ ክኾን ከሎ አምላኽነቱ ጃክድር ይብሉ ኣብዛ ክኾን ከሎ ሰብ ጥራይ ናይ እግዚአብሔር ዘይተለዋወጥነት ሁሉ ጊዜ ሓደ ጊዜ ይኮን አምላኽነት ወያካ ተውጾ ዝሕለካ ትክድነ ነገር ይኮን አይላወጥን እግዚአብሔር ዛስዋይ ሚልክያስ ምዕራፍ 3 ጽሑፍ 16 አይ ዘይተለዋወጥነት ናይ አምላኽ አብ ሚልክያስ ዘይኮን ሲ ሚልክያስ መጨረሻ ትንቢት ናይ ብሉይ ኪዳን أنا إخبار أي لوط أن يوم أتم دك إسرائيل سلازين تاي خبركم أي تفاقكم سلازين إخبار تاي خبرني أي لوط أني في السمنو وحسنة ناتوي في السمنو ناتو وحسنة إخبار أملاك مسكين سلازين إخبار تاي خبرني أي لوط أني نسو أملاك أنت لا أخوينا مسماي أبزعون أملاكي تهكل بسقى خطري أكل لها سقى ترايز الرأي كاب بتصوم سبنا تاريخ منه እግዚአብሔር ግን በዘሎ ምልአት መለኮት አብ ሐሪሩ ነበር ይብለን እንታይ በዘሎ ምልአት መለኮት አበይ አብ ተሰጋ ሐሪሩ ወሉ በዘሎ ምልአት መለኮት እና ምልአት መለኮት ይብልና አይኮን እንዴ በትክክል ማህደር መንፈስ ቅዱስ ነው ግን ምልአት መለኮት ይብልና እና ምልአት መለኮት ይብልና እና ምልአት መለኮት እንተ ራህሊና እኛ አምላክና ማለት ዘመን አምላክ መስገን ስለዚህ ስፔሲፊካሊ ንጹር ንምዃን ኢየሱስ ክርስቶስ ኣብ ሰማይ ክኾን ከሎ አምላኽ ኣብዚ ክኾን ከሎ ካሰብ እግዚአብሔር ግን እንታይ ይገብርኒ ኣይለዋወጥን እዩ አምላኽ ኣይለዋወጥን እዩ አምላኽ እንታይ ይገብርኒ እዩ ኣይለዋወጥን እዩ እግዚአብሔር አምላኽ መስገን ነቢ ኢሳያስ ምዕራፍ 9 እቲ ዝውልድ ህፃን መን ይልወልሱ ብርቱዕ አምላኽ እንታይ ብርቱዕ አምላኽ ድኹም አምላኽ ዘይኮነ ብርቱዕ አምላኽ ስለዚህ አምላኽ ኢየሱስ ክርስቶስ ዝተወልደ ህፃን ሲ አምላኽ ንሱ እግዚአብሔር አምላኽ መስገን ዛስዋይ እኮ መላእክቱ ይድምሉ እግዚአብሔር አምላኽ መስገን ስለዚህ እግዚአብሔር አይለዋወጥን እዩ اوكي سلازي ولا ابراهيم معرف 8 معرف 13 8 تمال يسوع كريستوس تايلو يسوع كريستوس تمالن لومن نزل عالم نسي ايلوطني تمالن لومن نزل عالم هياوي خام هياوي خا يسوع አይተለወጥ ካና ተማልን ሎምን ንዘለዓለም ሕያዊኻ ኢየሱስ አይተለወጥ ካና ተማልን ሎምን ንዘለዓለም ሲ ኢየሱስ ክርስቶስ አይለወጥን እሱ ኣብ ዝኾነ ይኹን ቦታ ኣብ ላዕሊ ኣብ ታሕቲ ኣብ ሰማይ ኣብ ምድሪ ኣብ ኩሉ እንታይ ንሱ ኣምላኽ ኣምላኽ እንተ ዘይኮን ነይሩ ሲ ኣምላኽ ኢልና ይምስዓምና መን ምዃኑ ኣይንፈልጥና ነይሩ ወይ እውን ወን ምዃኑ እንተ ዘይምፍላጥ ከም ዝበልኩም እንታይ ነው ቦታኻ ዘይምርካብ ዝግባእ ካብ መን ምዃኑ ዘይምፍላጥ እግዚአብሔር አምላክ ይመስገን ስለዚህ ብዙሓት ሰባት መን ምዃኑ ብትክክል ኣብዚ ግዜ ይሁን ከም ዝበልኩም ኣይፈልጥዎን
ንፈልጦና ይብሉ ኢየሱስ ክርስቶስ መድኃኒ የስ የዝምሩ ሁሉ አክቲቪታት ይገብሩ ግን ኢየሱስ ክርስቶስ ብዘይ ተለዋዋጥነት ኣብ ኩሉ ቦታ ጊዜ ቦታን ከይገደቦ አምላኽ ምዃኑ ናይ ግድን ክፈልጠለን ጀብር አምላኽ መስገን ናይ ግድን ኣብ ሰማይ ኮነ አምላኽ እዩ ኣብ ምድሪ ኮነ አምላኽ እዩ ጀብር አምላኽ መስገን ትክክል ሰብነቱ መጀመርታ ኣለዎ ምሽ ነው ሰብነቱ መጀመርታ ኣለዎ ከማርያም አደና ብምምጾ ማለት እዩ አምላኽነቱ ግን መወዳእታ ይብሉ መጀመርታ ይብሉ ዘላለም ክርስቶስ መጀመሪያ ሓደ ታሽሚሩ ሓደ መንነት ሓደ አካል ማለት ሓደ አምላኻዊ መንነት ማለት ብስጋም ዝተገልጸ ግን ካልኣይ መንነት ሒዝ መጽለ ስለዚህ አምላኽን ሰብን ኢየሱስ ክርስቶስ ሰብ ጥራይ አይኮንን አምላኽ ጥራይ አይኮንን አምላኽን ሰብን ኢየሱስ ክርስቶስ ጎይታ እግዚአብሔር አምላኽ መስገን ስለዚህ ኢየሱስ ክርስቶስ ምን ምዃኑ ብትክክል ሲ ክስወጠና ወይ ካን መጽሐፍ ቅዱስና ብትክክል ከም ዝበልኩም ኣብ ላዕሊ አምላኽ ኣብ ምድሪ ሰብ ገሊኻ ካኒ ከም ሓሰና ነገሩ ማለት እዩ ወይ ብውልድነት ማዕረና እሱ ቀዲምና ተወይዱ እና ሓደ ተወይድና ማዕረና ብውልድነት ከዓ ኖ ኣይኮናን ንሱ በባህሪ ወደ አምላኽ ዝያድኩም በጃህለኩም ንሱ ክርስቶስ ምንታይ በባህሪው እንታይ ውልድ አምላኽ ንሕና ግን በባህሪና ምንና ደቂ ቆጣዓና ጸጋ ስለ ዝበዝሕናና ውልድ አምላኽ ኮይና ምሕረት ስለ ዝተገብረና ውልድ አምላኽ ኮይና ንሱ በባህሪ መን እዩ ውልድ አምላኽ ንሕና ግን በባህሪና ደቂ ቆጣዓ ነበርና ግን ነቲ ቀደም ዝገበርና ኩሉ ኃጢአት ከም ይሕለፍ ሓዲጉ ሕጂ እንታይ ኮይና ባሮት ዘይኮና ልብ ትክክል ባሮትና ግን ታይና ተቀንድ መንነትና ውልድ አምላኽ ኢና ክርስቶስ ተወለድና ውልድ እግዚአብሔር አምላኽ መስገን ክርስቶስ ኢየሱስ ክርስቶስ ጎይታና አምላኽ እዩ ከም ዝበልኩም ብዙሓት ሰባት ኢየሱስ ክርስቶስ መሆኑ ምዃኑ በቲ አክቲቪቲ ዝገብርዎ ነገራት ክርስቶስ መሆኑ ምዃኑ ክብልዎ ይደልዩ ግን ዳሕራይ ግን እንታይ ኢየሱስ ክርስቶስ ብትክክል ብዙሕ ግዜ ስዒቦሞ መን ምዃኑ ብትክክል ከም ዘይፈልጥዎስ እንታይ ሓደ ካብቲ ኣብነታት ንረኽማ ኣብ ዮሐንስ ምዕራፍ 14 ካብ ወንጌል ዮሐንስ ኦኬ ወንጌል ዮሐንስ ምዕራፍ 14 ካብ ዳሕመታ ጽቡቕ ያኽተረደና ካብ ሰለስተ ጀምር አና ቦይ ከይድ ኣለኹ ምዕራፍ 4 ማለት እዩ ኣነ ናበይ ከም ዝኸይድ ትፈልጡ እቲ መገደይ እውን ትፈልጥዎ ኢኹም ቶማስ ከዓ ኣነ ጎይታይ ናበይ ከም ትኸይድ ኣይፈልጥን እየ ነቲ መንገድኻ ከመይ ጌርና ኢና ክንፈልጦ በሎ ኢየሱስ ከዓ በሎ መንገድን ሓቅን ህይወትን ኣነ ብዘይ ኣባይ ሓደ ኮና በቦ ዝበፅሕ የልቦን ንዓይ እንተ ትፈልጡስ ነቦይ መፈለጥኩሞ ነርኩም ካብ ሕጂ ትፈልጥዎን ርኢኹምዎን ኣለኹም ፊልጶስ ከዓ ኢሉ ኣብ ጥቕስ 8 ባት ጎይታ ነቦ ርኤና እሞ ይኣኽለና እንታይ ኢልዎ ነቦ ጥራይ ርኤና እምበር ንኸይድ ኣለኹ ተዝበሎም በቃ ብድሕሪኡ ንሓተ ነገር ይብልናን ይኣኽለና ኢና መን ይዛረብ ዘሎ እዚ ፊልጶስ ሕጂ ንኸይድና ሓን ብኻልእ መንገዲ ኻኒ ናበይ ንኸይድ መሲልኩም ናብ ወንጌል ዮሐንስ ምዕራፍ 1 ካብ 43 ኦኬ ንጽባሕቲ ግን ኣብ ገሊላ ክኸይድ ከደለ ንፊልጶስ ከዓ ረኸቦ ሕጂ ፊልጶስ ኣብ መጀመርያ ዝረኸበሉ ማለት እዩ ፊልጶስ ማለት ወዲ ዓዲ ጴጥሮስ እዩ ሰዓበኒ በሎ ፊልጶስ ከዓ በዓል ቤተ ሳይዳ ዓዲ እንድርያስ ጴጥሮስን ከም ዝበልኩም እንድርያስን ጴጥሮስን ኣሕዋትዮም ፊልጶስ ከዓ እንታይ ወዲ ዓዶም እዩ ማለት ፊልጶስ ንናትና ረኸቦሞ እቲ ሙሴ ኣብ ሕጊ ነቢያትን ብዛዕባ ዝፅሓፈ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ፊልጶስ ንመን ይዛረብ ኣሎ ንናትና ያለሲ ብዛዕባ እቲ ኣብ ሕጊ ነቢያትን ዝተፅሓፈ ኢየሱስ እንታይ ገይርናዮ በዓል ናዝሬት ረኺብናዮ ኢሉ ይምስክረሉ ኣሎ ኣብዚ መስካር ኣሎ ድሓር ከዓ መን ምዃኑ ከዓ ንፍለጥካ ኣሎ ማለት ኣብዚ ምስክረሉ ዘሎ ብዛዕባ ኣብ ሕጊ ነቢያትን ብዛዕባ ክርስቶስ ተነግረሉ ንዑ እንታይ ነገርናዮ ክርስቶስ ረኺብናዮ ናትና ካብ ናዝሬት ድረስ እና ይወፅእ
እጅ መስካርን መን ዝኾን ዘሎ ፊልጶስ መስካር ዝኾን ዘሎ ኣብዚያ ምዕራፍ 14 ከንታይና ነቦር የና እምበር ይኣኽለና ኢሉ ኢየሱስ ክርስቶስ ብትኽክል ክርስቶስ እሱ ኣምላኽ ምዃኑ ኣይበርኸሉ ምክንያቱ እቲ ንዓይ ዝረኣየን መን ራእይ ኢሉ ንዓይ ዝረኣየን መን ነቦር ኣይ ስለዚ ኣቦ ኣባይ ከም ዘሎ ኣቦኻ ናኻ ኣቦ ከም ዘሎ ኮነ ትፈልጥ ስለዚ ከም ሓደ መምህር ከም ሓደ ትምህርቲ ኣምራን ዝገብር ከም ኖርማል كما عانتيو الصعوبة نير كساب زي نير زلنا ولا داي مسكرلوني ناتنا المر اللي باس منياتا نبورينا بري أخل الناس أي مبولن دير بس ما يبولن دير إذا كله مسخم أميتاسي أبو مخون دايت فتنو يا برام لخم مسك سلازي مسكر كذا مسخيم سبات صباح نقول تكون تخلي خمات وزعوات مسكر كذا كذا مسخي هذا لخون تتعرض تخلها بين فلات ومسكر ويهم بخال من قد تردي خيمة مسخي تكون تخلها بخال من قد يا برام لخم مسك لازم كم زي ولا ما كلا قاعد ما هنتاير مزيك وزاك يتقرب من خال أنت نايم ما تسمع عرف عصرت حدا كم حدا صار في دشته كنا دم يسوع عصرت كل تدق مزامرت مزازم مسودة عاب كتماتات كمهرين كسبخن كأو حلفة يوحنا بيت ما عصرت كل ورق قبل كريستوس سمعه كابدك مزامرت كل تليقه اتزمسن سخادي هوايس كله خنصب ينا بلو انتايلو تزمس بركن السخادها عرف هذا كدكم يوحنا سلام بكم عرف هذا سنة ساعة إنه حتى عالم زرحك جنشل أملاك إنه انتاي حاتيات عالم زرحك جنشل أملاك اللي تزاري بعلكم وأنا سمعت مقال السوق إن ما يزن بريو أنا سرخ عشان كنت كأسري كلني السوق إن ما يزن بريو مسكري بتقول لدكم بس شو راح يقدموا كنا ندي وأنا سمعت ما يقدموا وتحطني مزن حج أنت أنا كم بعلي كم نعاي كم زرد عندي مالتي السخاسي وتحطني كلها كتوصل عند خالك زي موسى خاسي مبركن السخرها مبركن الاستوديو أنت أنا استزارب كل حتى تعلم زر حق إنشاء الأمر خذ بحاله مبركن الاستوديو لذيذ أتزمت مبركن السخرها ويسكال هنصبه يوحنس متمق أتي حتى إنه حتى عالم زر حق إنشاء الأمر خذ بالاسم إنه سرخ سوءنا كنتاي كأسر كوا بقى يكون كن نسوق دميز نبرئيو زبالة أبزك أنت أيلو أنت إذا كنت ولا تقول أنا زي ما أسرتي مرنا له يخبرنا له أي ودحتنا أي بلانزل له أي تقدم زي نبرئي ريفيليشن تقلال لا تفي قدم زنبره مبركة كمان بلنيرو مبركة خالق هنصب مبركة أجن اسم بنتايز مززله بزعباتي تكوين وزله كونتات يبقى زم مززله نجار بزعبات كبابي كوين وزله نجارات يبقى أنت تقول زله نكريستوس بقى زم مززله أبزاك هم تجامت أبزاك رازي أتزمسس مبركة السخادة ويس خالق هنصبه يروح عليه ولا مات هاتي انتايز بل يسوس مليسو بلهم كيدكم تسمعون تريون زلهم يوحنس نقروا وراتيريو حنكاسات يغدو لمصمات ينصحو مصممات يسمعوا موتات كانت يغبرو يتنسو دغنخا دما وانجلي منغستي وانجلي يسبخالو يلقا نقروا سيو يتلوط اني بعلي تنسخات حتى عالم غنشل املاخ زبال كايس أنا إمارتكم تريو جبر أملاك مسجد بس إحنا حدا جيجي فرحة خن كون كلنا كبابينا كراعد خاتونا كله تحكي الأملاك مخانو لزنجة وهنياتي بكبابينا أنا أملاك سلنا مزن بس إحنا كنا تاتنا أملاك سلنا مزن مارتي نايزي أبي أبنا زخورنا خاني إلياسيو يكون عندي إلياس 4 من 3 عام نبيات
ካልኦም ተወሰኸ ኣለዉ ባዕቶም ገለ ዝኾኑ እስካብ 800 ገለ ነቢያት ጣዖትን በዓል ማል ነዞም ኩሎም እንታይ ገይሩ ሃሪድዎም ተወራሪዱ ማለት ተወራሪዱ ሃሪድዎም ምዕራፍ 19 ኺና ቀዳማይ ነገሥት አንቢብናይ ግን ኣክዓብ ንሰበይቱ ምስ ነገራ ብዛዕባ ዝኾነ ኩነታት ኣክዓብ ንኤልዛቤል ማለት እዩ ጽባሕ ከምዛ ግዜ እዚኣ ሓደ ከማኣቶም ተዘይገይረ እዩ ኣማለኽተይ ከምዚ ገበሩ ኢላ እንታይ ገይራ ንኤልያስ ፈሪሓቶ 40 መዓልቲ ከእዞ ሄዱ ኣይገርመኩምን እምበርከ ዋላ ትሪኢኹም ሊትራለሲ መን ዝያዳ ኣብ ቤት ዝፍራሕ ማለት እዩ ሰብኣይ ድዩ ወይስ ሰበይቲ ሰብኣይ በቲ ናይ ቀደም ፍለሎም እኳ ድሓኒ በቲ ናይ ቀደም ማለት እዩ በቲ ናይ ቀደም ሰብኣይ ዝፍራሕ ሰብኣይ ክምፅእ ክብል ከሎ ካብ ስራሕ ወይ ገለ ገለ ጉያ ኢኸ ናብ ገለ ተኣቱ ማለት እዩ ገለ እንተደሊኻ እውን ብኣማላጅነት ጌርካ እትረኽቦ ገለ ዝሕተት ተደሊካ ንምንታይ ክትረ ንኣክን ኣብ ቦታ ሓቶ ከምዚኣ ጎዲልና ዋላ ፒሮ ዋላ ገለ ሸባኻ ብኣማላጅነት ጌርካ ክትረኽባ ማለት እዩ ክሳብ ክንደይ ማለት ሲ ታሽሞም ዝነበረ ኤልያስ ንኣክዓብ ክፈርሑ ዝግባእ ነይሩ ፊት ንፊቱ ገኒሕዎ ኮነ ኣክዓብ ሰበይቲ እንታይ ገይራቶ ነዲማቶ ታሽም ገብረ ኢለ ይፈርዶ ግን ብሓፈሻ ዘረብ ዘሎ ኣዲሙ ኸይዱ ማለት እዩ ዝሓር ግን በልዑ ቢሉ መመለስ ኢሉ በታ ዝመፃ በታ ዘይወድዕ እየ ዝነበረ ክምለስ ካዕ ብግዲ ኮን እግዚኣብሔር ኣምላኽ ይመስገን ስለዚ ሓደ ግዜ እቲ ከባቢና ንኽተሎ ኣምላኽ መን ምዃኑ ይሽፍነና ከምኡ ክኾን ኣይግብኦን እዩ ኣምላኽ ረድና እግዚኣብሔር ኣምላኽ ይመስገን ጳውሎስ ተኣሲሩ እንከሎ ኮይኑ ነቶም ደገ ዝነበሩ ዘባራትዕ ዘፀናንዕ ዝነበረ ኣብ እስር ቤት ኮይኑ ጳውሎስ ስላሴና ኣብ እስር ቤት ኮይኖም እዮም መቃውሕናቶም ጥራይ ዘይኮኑት መቃውሕናቶም ኩሎም ቤት ማእሰርቲ ዝነበሩ ከዓ ዝተፈትሐ እግዚኣብሔር ኣምላኽ ይመስገን እግዚኣብሔር ኣምላኽ ናብ ምጥቕላላ ክንገይ ስለዚ ኢየሱስ ክርስቶስ መን እዩ መን ትብሎ ኢና ንብል ዘለና እግዚኣብሔር ኣምላኽ ይመስገን ስለዚ ንስሙ መን ምዃኑ ብትክክል እንተደኣ ተረዲእናዮ እቲ ዝግበአና ቦታ ከዓ እቲ ዝግበአና ስፍራ ከዓ ንሕዝ ንሱ ብክርስቶስ ወዲ ኣምላኽ ምዃኑ ወይ ምን ብኸፊል ፓርሻሊ ነቲ እምነትና እንተደኣ ንርድኦ ኮይንና ኸነ እቲ ዝግበአና ቦታ ኣይሓዝናየን ዘለና ማለት እግዚኣብሔር ኣምላኽ ይመስገን ኢየሱስ ክርስቶስ ጎይታና ኣምላኽ እዩ ስለዚ ኣብ መፅሓፍ ቅዱስና ብዙሓት ንሱ ኢየሱስ ክርስቶስ ወዲ ኣምላኽ ምዃኑ ዝተገልፀሎም ማእልያ ይብሉ ኣብ መፅሓፍ ቅዱስ ስለዚ ዝተፅሓፍና እምበር ንሕና እውን ሓደ ካብኣታቶምና ኣይኮነ እንዲ ስለዚ ዝተፅሓፍና መፅሓፍ ቅዱስ ዘይኮይኑ ንሕና እውን ኢየሱስ ክርስቶስ መሆኑ ምዃኑ ኣሚንና ንስዕቦ ዘለና እግዚኣብሔር ኣምላኽ ይመስገን ስለዚ ኣብ ሉቃስ ምዕራፍ 2 ተራእይናዮ ሓደ ስምዖን ኣሎ ሓደ ሃና ኣሎ ሁላይ ስምዖን ማለት ነቲ ቅቡእ እቲ ቅዱስ ወዲ ኣምላኽ ከይረኣዮ ከም ዘይመወት ሲ መንፈስ ቅዱስ ብመንፈስ ቅዱስ ተነጊርዎ ነበረ ሞት ከም ዘይርኢ ንመን ከይረኣየ ነቲ ቅዱስ ወዲ ኣምላኽ ነቲ ቅቡእ ብመንፈስ ቅዱስ ተነጊርዎ ነበረ ብመንፈስ ቅዱስ ከዓ መሪሕና መልከደ ናብ ቤት መቅደስ ከዓ ከድ እግዚኣብሔር ኣምላኽ ይመስገን ሃና እውን ከምኡ እታ 80 ዓመት ዝገበረት እግዚአብሔር ይመስገን ዮሐንስ መጥምቁ ንባዕሉ መጀመርያ ክፍሊጡ ወይ ዳሕራይ ተጠራጥዮ ማእሰርት ምስራይ ጴጥሮስ ምዕራፍ ኣብታ ዝረኣናያ ሓንቲ ምዕራፍ ኣብ ላዕልን ኣብ ታሕትን ክርስቶስ ህያው ኣምላኽ ተገሊፅሉ ኣብ ታሕታይ ግን እንታይ ከም ዝኾነ ንሱ ናብ መስቀል ክኸይድ ከም ዘለዎ ኣይፈለጠን እግዚአብሔር ይመስገን ለዚ ጳውሎስ ኣብ ምዕራፍ 1 ሮሜ ጥቕሲ 4 ተዛረበውን ኣሎ እግዚአብሔር ኣምላኽ ይመስገን ስለዚ ኢየሱስ ክርስቶስ ንሱ እቲ ክመፅእ ዘሎ ክርስቶስ ወዲ ኣምላኽ እቲ ኣቦ ዝሰመሮ ኣቦ ዝለኣኹ ኢየሱስ ክርስቶስ ኣምላኽ ኣቦ ይልእኽ ወድኻ ይለኣኽ መንፈስ ቅዱስ እንታይ ይገብር ይሓትመና ክሳብ መጨረሻ ድማ እንታይ ይገብርና ይመርሕና እግዚአብሔር ኣምላኽ ይመስገን ስለዚ ብትክክል ኢየሱስ ክርስቶስ መን ምዃኑ ኣምሹር ከዓ ካብቲ ፈለጥና ይቅድሚ ሕጂ ወሲኽና ወይከዓ ፈለጥና ከም ንኾንካ ተስፋ ይገብር እግዚአብሔር ኣምላኽ ይመስገን ምክንያቱ ኢየሱስ ክርስቶስ ከም ተራ ሰብ ጌርካ ዝረኣየሉ ግዜ ስለ ዝበፅሕና ማለት ከም ተራ ወላ ተኣምራት ይግበር ተራ በቃ ከም ተራ ዕድሚኡ ወዲኡ ዝሓለፈ ወይ ከዓ ዕድሚ ከይወድእ እውን ተሰቕለ
سغيلو بالمات يا رب مسك تراسب أيكونن يسوع كريستوس السوف تصم أملاخي السوف تصم سبي እግዚአብሔር አምላክ መስገን ዘላለማዊ ንሱ በዝመሰብነት ሁሉ ከምዘ ከማና ሰቢው እግዚአብሔር አምላክ መስገን በታምላክነትና ከባና ኻዝ ፍለይሱ እንጸልዳ ሃሌሉያ ኢየሱስ ተመስገን እግዚአብሔር ሳ ክርስቶስ ወድ ሕያው አምላክ ምዃንካ መንፈስ ቅዱስ ስለ ዘብራህካልና እግዚአብሔር አብሪሄካ ድማ ዘላለምነትና ስፍራና ስለስተቀመጥና ስለዘፍለጥካና እግዚአብሔር ተመጽ ዘለዎ ልክ ክርስቶስ ወድ አምላክ ንሱ ምዃን መንፈስ ቅዱስ ስለ ዘብራህካልና በህይወትና ለዘህጂ ሆይንዎ ዘሎ ነገር እግዚአብሔር ክኸውን ኣብ ህይወትና ድንቅ ነገር ክኸውን እግዚአብሔር ስለዚ መደብካ ስለዚ ከናወንካ እግዚአብሔር ነመስግነካ ኣለና ሃሌሉያ ኢየሱስ ኢየሱስ ናይ ዘላለም ህይወት ቃላለወካም ካበይክ ኸይድም ሙኻብኣኸም ምርጫይ ዝዩን ዘላለም ካባኻ ወፃእስ አይነበር አበይክ ኸይድም ሙኻብኣኸም ምርጫይ ዝዩን ዘለዓለም ካብ ቤትካ ወፃእስ አይነበር ናይ ዘለዓለም ህይወት ቃላለወካ ናበይክ ኸይድም ሙኻብኣኻ ምርጫይ ዝዩን ዘለዓለም ካብ ቤትካ ወፃእስ አይነበር ነብሰይሲም ብዛ ፈትያትካ አይደለን አይፍለን ኢላ ኻባኻ ትጠብቃላ አላው ብድሕሪኻ ትጠብቃላ ብድሕሪኻ ትጠብቃላ አላ ብድሕሪኻ ትጠብቃላ ብድሕሪኻ ካብ ሽሕ መዓልቲ ብደም በረሲኣን ኣብ ቤትካ ሒሸኒ ምሳኻ ምዃን ካባኻ ዘይኮነስ ኣይኹነኒ ንሙሉእ ዘመነይ ይትረፈኒ
يترفني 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 سقمت تحتي كلهم أب أسركم كاليت هيدلن كفل كبخا سقمت تحتي كلهم أب أسركم دقيق هيدلن كفل كبخا هيدلن كفل كبخا أيركبن دليون كماخام أيدلن كفل كباخام أيركبن دليون كماخام نفسي سين بزا فتياتك أيدلن أيفلن إلى كباخام تطبق الله بدحريغا تطبق الله بدحريغا تطبق الله بدحريغا تطبق الله بدحريغا كابتنت أملاخيكا كم جمرتام قدامي دحراي ألفان أوميغان ንጉስ ነገስታት ናይ ይሁዳ አንበሳ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ካብ ጥንቲ ኣምላኽ ኢኻም ካብ መጀመርታም ቀዳማይ ዳሕራይ ኣልፋ ኦሜጋ ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻም ኢየሱስ ኢኻም ኢየሱስ ኢየሱስ ኢኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ካብ ጥንቲ ኣምላኽ ኢኻም ካብ መጀመርታም ቀዳማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ አንበሳ ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ኢየሱስ ይኻም ኢየሱስ ዘለዓለም ፈጢሩ ዘለዓለም ዝነብር ኣየናይ ኣምላኽ እዩ ኣነ ኣለኹ ዝብል ዓመታት ዘመናት ገና ከይተቖፅረ ካብ ዘለዓለም ኣምላኽ እግዚኣብሔር ኢኻም የለን ብቕድሚኻ የለን እውን ድሕሪኻ እግዚኣብሔር ኢኻም ካብ ጥንቲ ኣምላኽ ኢኻም ካብ መጀመርታም ቀዳማይ ዳሕራይ ኣልፋን ኦሜጋን ንጉስ ነገስታት ናይ ይሁዳ አንበሳ ኢየሱስ ኢኻም ኢየሱስ ኢየሱስ ኢኻም ኢየሱስ ካብ ጥንቲ ዝነበርካ ክርስቶስ ኢየሱስ ትማልሎምን ዘለዓለም ንስኻኻ ክርስቶስ ስኻት ትመጽእ ዘለካ ዝነበርካን ክርስቶስ ትቕቡእ ምኽንያት ምድሓንና ዝኾንካ ንምኽንያት ጽቡቕ ምቕማጥ ስፍራ ዝገበርካና እግዚኣብሔር ንምቕማጥ ስፍራ ናይ ምቕማጥ ስፍራና ትርጉም ህይወት ዝሃብካና እግዚኣብሔር
እግዚአብሔር ክርስቶስ ወዲ ሕያው ኣምላኽ ምዃንካ ስለ ዘብራህካልና ምግላፅ ስለ ዝሃብካና እግዚአብሔር ነመስግነካ ኣለና እግዚአብሔር እሱ ክርስቶስ ትኽመጽእ ዘሎ ወዲ ኣምላኽ ምዃኑ ዘይኣመነ ድማ እግዚአብሔር መንፈሳዊ ምብራኽ ክትበህም ጽልይ ኣለኹ ብሽም ኢየሱስ ክርስቶስ ስም ብህይወቶም ምብራኽ ክኾነሎም ጽልይ ኣለኹ ብዙሕ ግዜ ዝሰምዕዎ ቃል እግዚአብሔር ሎሚ ግን ምግላፅ ክኾነሎም ጽልይ ኣለኹ ሎሚ ግን ኣብርሆት ክኾነሎም ኢየሱስ ክርስቶስ ስም ጽልይ ኣለኹ ጌታዬ ኣምላኽ እግዚአብሔር ስለ ዝገለጽካልና እግዚአብሔር እቲ ግቡእ ስፍራና ድማ ስለ ዝተቐመጥና ብምኽንያት መን ምዃንካ ምፍላጥና እሞ እግዚአብሔር ነመስግነካ ኣለና እግዚአብሔር ብጎይታ ኢየሱስ ክርስቶስ ስም እግዚአብሔር መመሊስና ክንፈልጠካ መመሊስና ክንቀርበካ እግዚአብሔር ብጎይታ ኢየሱስ ክርስቶስ ስም መመሊስካ ክተብረህልና ኣብ ቃልካ ዘሎ ብርሃን ክተብረህልና ኢየሱስ ክርስቶስ ስም ይጽልይ ኣለኹ እግዚአብሔር ሆይ ስለ ቃልካ ነመስግነካ ስለ ኩሉ ነገር ኣብዚ ጉባኤ ዘሎ ኣብዚ ግበር ዘበለ ኩሎም ኣሕዋት ድማ ይመስግነካ ኣለኹ እግዚአብሔር መዓልትና ከም ዝባረካ ግዜና ዳውን ባረክ እግዚአብሔር ክብሪ ዘበለ ኩሉ ንዓኻ ይኹን بيسوس كريستوس آمين